ኦኬ፣ ሕጂ ከመይ ይስማዕ ኣለኹ? I think ሕጂ መፂእ ክኸውን ተስፋ ይገብር። ፐርፌክት። I think ሕጂ መፂእ ኣለኹ። ኦኬ፣ ድምፂ የሎን። ሳሮን፣ ሕጂ ኸ? ዋላ ሕጂ የሎን ድምፂ? Good. Thank you so much. Thank you so much. እዚ ቴክኒካል ይበሃል፣ እዚ ቴክኒካል ኢሹ ይበሃል እዚ። ሓደ ሓደ ግዜ እንድሕር ዘይማዕቢልካ ከምኡታት የጋጥመካ እዩ። ካብ ዘይምምዕባል እዩ። ኦኬ፣ ኦኬ። ብዩቱብ፣ ብፌስቡክ፣ ብኩላኹም ትከታተሉና ዘለኹም እንኳዕ ብሰላም መጻኹም። I hope everyone ኣብ ዘለኹሞ ሰላምን ፍቕርን ጥዕናን ክህልወኩም እናተመነኹም፣ ሕጂ መጺኻ ኣለኻ። Thank you ኣታኽልቲ ሓወይ። And please 45 ሰባት ኣለኹም፣ ሸር ግበሩ እሞ ናብ ኩሉ ሰባት ብሓንሳብ ኮይንና መደብና ክንቅጽል ማለት እዩ። ሓደ ሰብ እንድሕር ሸር ተሓባቢርኒ፣ that's awesome። ናይ ሎማዓንቲ ኣርእስትና ፋይናንሳዊ ውጥን ኣብ 2024 ብኸመይ ዓይነት ፋይናንሳዊ ውጥን ኢና ክንክተሎ ዘለና ወይ ድማ ክንዳሎ ዘለና። 2024 ኦልረዲ ኣትያ ኣላ፣ ዕለት 19 ኣሎ። 70 80 ሚእታዊት ናይ ታሽሙኣ ወዲኣ ኣላ ማለት እዩ። ጃንዋሪ ወርሒ 1 ኦልረዲ ወዲኣ ኣላ። ዘሎ ዘረባ ሕጂ፣ no voice bro, can't hear you. ኣብርሃም፣ are you sure? እንኳዕ ብሰላም መጻእካ። ኦኬ፣ ኣማን ሓወይ፣ ድምፂ ይስማዕ ኣሎ? I think ይስማዕ የለን ድምፂ ክብል ጸኒሑ። ድምፂ ጽቡቕ ኣሎ ዶ? ሆሊ። ያ። ኦኬ። ኣብርሃም፣ ድሒርካ መጺኻ ኣለኻ ማለት እዩ። ኦኬ፣ ኤኒወይ። ሶ፣ ተስፋ ገብር ኩላኹም ኣብ ዘለኹሞ ሰላም ቀኒኹምን ሰላም ክትህልዉን። ኣነ እግዚኣብሔር ይመስገን ካብቲ ዝሓስቦ ንላዕሊ ጽቡቕ ኣለኹ። ንስኹም ከኣ ኣብ ዘለኹሞ ሰላም ክትህልዉ እናተመነኹ። Hey, listen፣ 2024 is here። ገሌና ጂም ክንጅምር፣ ገሌና ቢዝነስ ክንጅምር፣ ገሌና መጽሓፍቲ ክንጅምር ኢልና ኩሉ ሰብ ነናቱ ፕላን ነናቱ ፕሮግራም ኣዳልዩ ነይሩ። And already ከኣ ዕለት 19 በጺሓ ኣላ ማለት እዩ። ስለዚ ቀዳማይ ከመይ ንኸይድ ኣለና? ጀሚርናዮ ዶ? ነቲ ንሓስቦ ዝነበርና ፕላን ኣብ ምንታይ ኣብጺሕናዮ ኣለና? ጀሚርናዮ ዶ? ተበጊስና ዶ? ፍርቂ በጺሕና ዶ? ወይስ ብሕጂ ኢና ከምዚኣ ቁሪ ፈሪሕናያ ነዚኣ ፕላን ናትና ወይ ድማ ነዚኣ ጎል ናትና ነንሰሓሕብ ዘለና ማለት እዩ። ስለዚ እንድሕር ዘይጀሚርኩም ኮንኩም please do it። ምኽንያቱ እቲ ዝበለጸ ዓወት ምጅማር እዩ። ቀዳማይ ምጅማር እዩ፣ ካልኣይ ከኣ እንታይ ነቲ ዝጀመርካዮ ምቕጻልን ምምዕባልን እዩ ማለት እዩ። ስለዚ ዝሓሰብናዮ ነገር ብፋይናንሳዊ መዳይ፣ ብጥዕናዊ መዳይ፣ ብማሕበራዊ መዳይ፣ ብኩሉ መዳይ ዝጀመርናዮ ወይ ድማ ክንገብሮ ኢልና ዝወጠናዮ ነገር ክንገብሮ ንኩላኹም የተባባዓኩም ማለት እዩ። ተዘይከይኑ ግን እናጠመትናዮ እሱ ክጥምተና፣ እናጠመትናዮ እሱ ክጥምተና ሓንቲ ነገር ከያስለጥና ክንሓልፎ ኢና ማለት እዩ። ኦኬ፣ ሶ ኣብ 2024 ወይ ድማ ኣብ ዘለናዮ መቸም ዝበዝሐ ሰብ ኣንፎርቹኔትሊ ሕማቕ ዕድል ኮይኑ ኣብ ፋይናንስ ክመጽእ ከሎ በቲ ናይ ቀደም ኣተሓሳስባ ዝነበረ ናይ ዓዲ ወይ ናይ ቅድሚ 10፣ 20፣ 30 ዓመት ብኡ ዓይነት ኣተሓሳስባ ወይ ድማ ብኸምኡ ዓይነት ማይንድሰት እዩ ነዚ ናይ ሕጂ ግዜ ክሰግሮ ወይ ድማ ክሓልፎ ዝደሊ ማለት እዩ። ግን ክኸውን ኣይክእልን እዩ። ኩሉ ግዜ ቅድሚ 20 ዓመት ፌስቡክ ኣይነበረን። ምናልባት ስድራ ቤትና ፌስቡክ ከመይ ትጥቀም ንሕልካዮም ኣይፈልጥዎን እዮም። ንሕና ግን ፌስቡክ ስለ ዝተምሃርና ወይ ፌስቡክ ከመይ ጌርካ ክትጥቀመሉ ከም ዘለካ ስለ ዝተመኮርና ብዘይ ጸገም ፌስቡክ ክንጥቀም ኣኽኢልና ማለት እዩ። ስለዚ when it come ኣብ ፋይናንስ ከ፣ ኣብ ፋይናንስና ከ ከምኡ ጌርና ንመሃር ዲና ወይስ ከምቲ ናይ ቀደም ከም ዘሎ ስኻ እንዳ ኣደ ሕሞኻ እናገበርና ኢና ንኸይድ? ስለዚ ክንመሃር ኣገዳሲ ኢለ ይኣምን። ምኽንያቱ ምንታይ ሲ እንተዘይፈሊጥካ ክትጉዳእ ምዃንካ ፍሉጥ ነገር እዩ ማለት እዩ። ኣብዚ ዓዲ ሓደ ነገር ዝተምሃርክዎ ንስኻ ብዘይምፍላጥካ ኣነ ብዘይምፍላጠይ ዝርብሑ ኣካላት ኣለዉ። ብፍላይ ድማ ባንክታት ድዮም ካልኦት ዓበይቲ ፋይናንሻል ኢንስቲቱሽን ማለት እዩ። ስለዚ ነቲ እንገብሮ ነገር ኣብ ፋይናንስ ክመጽእ ከሎ እንድሕር ብልክዕ ፈሊጥና እንታይ ከም ንገብርን እንታይ ከም ንሰርሕን ዘዋጻናን ዘየዋጻናን እንድሕር ዘየማሚና ክንህሰ ኢና ማለት እዩ። ስለዚ ኣብ 2024 ኩላትና ፕላን ኣዳሊና ኣብ ፋይናንሳዊ መዳይ ኣብ ዝሓለፈ ላስት ቪድዮ ዝክሩ እንድሕር ኮንኩም ፕላን ከመይ ጌርና ነዳሉ ፋይናንሳዊ መዳይ ኢልና ነርና ማለት እዩ። ሕጂ ድማ ነቲ ዘዳለናዮ ኣብ ከመይ በጺሑ ኣሎ and ብኸመይ ከ ክንቅጽል ንኽእል ዝብል ክንርኢ ኢና ማለት እዩ። So ቀዳማይ ሓደ 10 ነጥቢ ኮና ነዳልየን ዘለኹ፣ I think 10 እያ። ቀዳማይ ክንገብሮ ዝግባኣና evaluate እቲ ናትና ካረንት ሲትዌሽን። ሓደ ነገር ዝተምሃርኮ ነገር እንታይ ኣሎ? መብዛሕትኡ እቲ ታሕቲ ክላስ ዝበሃል ወይ ድማ እቲ ፑር ዝበሃል ኣብዚ ዓዲ ንገንዘብ ክላ ገንዘብ ትርጉም የብሉን፣ ገንዘብ ሓጢኣት እዩ ዝብል ማለት እዩ። ገንዘብ ወረቐት እንዲ ዝብል ማለት እዩ። ግን ከዓ ገለ ነገር ከፅግሞም ምስ ጀመረ ከዓ ንገንዘብ ክሳብ ክንደይ የምልኾ ከዓ ይገርመኩም እዩ ማለት እዩ። ስለዚ እንድሕር ገንዘብ ወረቐት ኮይኑ፣ ገንዘብ እንድሕር ሓጢኣት ኢልካ ትኣምን ኮይንካ፣ ኢትስ ኦኬ፣ ፀገም ዝበሃል የብሉን። ክጭነቕ ግን የብልካን ብገንዘብ። ብወረቐት ስለምንታይ ትጭነቕ? ምክንያቱ ዝበዝሕ ሰብ ዝጭነቕ ሲ መቸም እቲ ብዙሕ ገንዘብ ዘለዎ ሰብ ኣይጭነቕን እዩ። መብዛሕትኡ ዝጭነቕ እቲ ውሑድ ገንዘብ ዘለዎ ሰብ ይጭነቕ። ስለዚ እንድሕር ውሑድ ገንዘብ ከም ዘለካ እንድሕር ፈሊጥካ እንድሕር ዝጭነቕካ ኣሎ ኮይኑ እዚ ጌጋ እዩ። ስለዚ ቀዳማይ ክንገብሮ ዘለና ኢቫሉዌት ምግባር። ኢቫሉዌት ምግባር እንታይ ማለት እዩ? ነቲ ዘለና ሕጂ ህሉው ኩነታት ናይ ፋይናንስና ሓደ ብሓደ እስከ ንርኣዮ። ዕዳ እንተሃሊና ኮይኑ ድዩ? ወፃኢታትና ከመይ እዩ ዘሎ? ዘለና መጠን ገንዘብ ክንደይ እዩ? እዚአን ኢቫሉዌት ንግበር። ኣብ ሓደ ሓደ ካይተረዳእካ ኤክስትራ ገንዘብ ክወፅእ ይፀንሕ እዩ። ኣብ ሓደ ሓደ ገንዘብ ክጎድለካ ይፀንሕ እዩ። ኣብ ሓደ ሓደ ቦታ ከዓ ኣዝዩ ኣገዳሲ ክንሱ ዝኾነ ገንዘብ ከዓ ደየውፅኻሉ ክትከውን ትኽእል ኢኻ። ስለዚ እቲ ቀዳማይ ክንገብሮ ዘለና ነዚ ሕጂ ዘለና ህሉው ኩነታት ናይ ፋይናንስና ምምርማር ማለት እዩ። ኣነስ ኣብ ከመይ ደረጃ እየ ዘለኹ ብፋይናንሳዊ መዳይ? ክትፈርሖ የብልካን። ምናልባት ዕዳ ክህልወካ ይኽእል እዩ። ምናልባት ኢንቨስት ዘይገበርካ ትኸውን ትኽእል ኢኻ። ምናልባት ሴቭ ዘይትገብር ክትህሉ ትኽእል ኢኻ። ብዘየገድስ ፀገም ዝበሃል የብሉ። ኣንተ እንታይ ኢለኩም ነይረ? ምብጋስ ወይ ድማ ምጅማር እንታይ እዩ? ፍርቂ ዓወት እዩ። ምክንያቱ ሓደ ሰብ እንድሕር ጀሚሩ ተዓዊቱ ኣሎ፣ ነቲ ዓወት ከዓ ቀፃልነት ክገብሮ ጥራይ ክፅዕር ክኽእል ኣለዎ ማለት እዩ። ኦኬ፣ ስለዚ ካረንት ናትና ወይ ድማ እዚ ዘለና ህሉው ኩነታት ኣብ ፋይናንስ ከመይ ይመስል ኣሎ ሎማዓንቲ? ከመይ ይመስል ኣሎ ሎማዓንቲ? ኩላትና ኮፍ ኢልና ሎማዓንቲ ነዚ ነገር እዚ ክንዛረበሉ ጥራይ ዘይኮነ እንታይ ክንገብሮ ኣለና? ኣብ ሓደ መዓላ ከውዕለሉ ኣለና ማለት እዩ። ሶ ዕዳ እንድሕር ኣለና ኮይኑ እቲ ዕዳ ብክንደይ ንኸፍሎ፣ ኣብ ክንደይ ንኸፍሎ ክነረጋግፀሉ፣ ኤክስፐንስ ኣሰት፣ ኤክስፐንስ ወፃኢታትና ከመይ ኣሎ? ገለገለ ሳምታይምስ ኣይረዳእካን እዩ። ወፃኢታት ካብቲ ንስኻ ትሓስቦ ገንዘብ ተውፅእ ትኽእል ኢኻ። ከምኡ እውን ዘለና ኣሰት ሓደ ሓደ 5,000 በቲ፣ 4,000 በቲ፣ 3,000 በቲ ፋሕ ዝበላ ክኾና ይኽእላ እየን። ንዕን ጥምር ኣቢልና ሲ ኣበይ ኣበየን ዘለዋ እተን ገንዘብና? እንታይ ትብል ነይራ ኣደይሲ? ሕማቕ ናትካስ ውሆ ይብለካ ትብል ነይራ። እቲ ኣብ ባንክኻ ዘላ 10 ዶላር፣ ኣብ ባንከይ ዘላ 10 ዶላር ንሳ እያ ንዓይ ትጠቕመኒ እምበር ናይ ካሊእ ሰብ መርሚረ ወይ ናይ ካሊእ ሰብ ሓሲበ ወላ ሓንቲ ትርጉም ኣይክበንን እዩ። ስለዚ ነቲ ዘለና ኣብ ባንክና ይኹን ነቲ ዘለና ዕዳ፣ ነቲ ዘለና ኤክስፐንስ ወፃኢታትና ብምሉኡ ክንምርምር ቀዳመይቲ ስራሕ እዚኣ ማለት እዩ። ኦኬ፣ ስለዚ ነዚኣ እንድሕር ጌርና፣ ቀዳመይቲ ኢቫሉዌት እንድሕር ጌርና ኣበይ ከም ዘለና ክንፈልጥ ኢና። ኩሉ ግዜ ዝብላ ዘረባ ኣላ፣ ትሰምዑዋ ትኾኑ ኢኹም። ደጋጊመ ዝዛረባ ዘረባ ኣላ። ንዘይትፈልጦ ጸላኢ ኣይትቋጸሮን ኢኻ። ኣብዚኣ ዝሰማማዕ ሰብ ኣሎ ድዩ? ንዘይትፈልጦ ጸላኢ ክትቋጸሮ ትኽእል ዲኻ? ኣይትቋጸሮን ኢኻ። ስለዚ ገንዘብና ኣበይ ከም ዘሎ፣ ህሉው ኩነታትና ኣበይ ከም ዘለና እንተዘይፈሊጥና፣ ወላ ሓደ ክንቋጸር ኣይንኽእልን ኢና። ሓቀይ? ስለዚ ኣቐዲምና ክንገብሮ ዘለና ነቲ ህሉው ኩነታት ናትና ድፍር ኢልና ዕትብ ኢልና ክንምክቶን ክንሪኦን ክንክእል ኣለና ማለት እዩ። ምክንያቱ ንዕኡ እንድሕር ደፊርና ርኢናዮ፣ ደፊርና ኣብ ከመይ ኩነታት እንድሕር ኣለና ፈሊጥና፣ ንቕድሚት ንክንስጉም ይኹን ሓድሽ ውሳነታት ንክንውስን ዓቢ ሓገዝን ዓቢ ድጋፍን ክኾነና ይኽእል ማለት እዩ። ዝበዝሐ ሰብ ደሓን ኢትስ ኦኬ፣ ደሓን ከምኡ ይኹን፣ ደሓን ምሽ ኣለካ ክዛረበሉ ይደሊ፣ ኔበላ ብዛዕባ እዚኣ ጉዳይ እዚ ኣይትዛረበኒ እዩ ዝብል። ኖ፣ ክንዛረበሉ ክንክእል ኣለና። ነቲ ፍርሕኻ ትማሊ ምናልባት ኣይነበርኩም ትኾኑ፣ ብዛዕባ እዚኣ መፅሓፍ ዛረብ ነይረ። ኔክስት ታይም ቪድዮ ክገብር እየ ብዛዕባ ንፍርሕኻ ኣይትፍርሓዮ ትብል። ከመይ ጌርካ ኢኻ ነቲ ዘለካ ፍርሒ ወይ ነቲ ዘለካ ሒዝካ ዘሎ ኣሲርካ ዘሎ ነገራት ከመይ ጌርካ ክትሰግሮ ትኽእል ዝብል ክንርኢ ኢና ማለት እዩ። ኦኬ፣ ቴንክ ዩ ኤፍረታ ቲዩብ፣ ቴንክ ዩ ሶ ማች። ሕማቕ ኣሎ ልዋም ማእከለ ሓወይ፣ ሕማቕ ኣሎ። ሁዝ ሕማቕ ኣሎ? ድምፂ ስማዕ የሎን? ድምፂ ስማዕ የለን ድዩ? ድምፂ ኦኬ፣ ንልዋም ጥራይ ድዩ ዋላ ንኩሉ ሰብ ድምፂ ዘይስማዕ ዘሎ? ኦኬ፣ ልዋም ኖኪያ ሒዝካ ትህሉ ቀይር እያ እዚኣ ኖኪያ ኺ። Thank you. So ፅቡቅ ይስማዕ ኣሎ ኩሎም ይብሉ ኣለዉ። I think ልዋም ናትክ ቴሌፎን እያ ምስለኒ ዕርያ። ኦኬ፣ ስለዚ ነቲ ዘለና ደፊርና ዓቲብና ክንዛረበሉን ክንምክቶን ክንክእል ኣለና ማለት እዩ። እንተዘይከይኑ ወላ ሓንቲ ክንገብር ኣይንኽእልን ኢና። ስለዚ ቀዳማይ እንታይ ኢልና? ብድፍረት ብትብዓት ነቲ ዘለና ፋይናንሳዊ ኣቃውማ ሎማዓንቲ ኣብ ከመይ እየ ዘለኹ፣ እንታይ እየ ዝብል ዘለኹ። ስምዑ ክነግረኩም ሓንቲ ነገር። ብዙሕ ሰብ ሶሻሊዝም እዩ ዝኣምን። ሶሻሊዝም ማለት እንታይ እዩ? ሓበራዊ ዝኾነ ዘረባ ጥራይ እዩ ዝኣምን። እሱ ግን ኣይኮነን እቲ ሓቂ። ኢንዲቪጁዋሊዝም፣ ኩላ ካብ ዘለኻ ኤፍረታ፣ ይርጋኣለም፣ ሰላም በብናትካ ኢኻ ትሓስብ። ሰላም እንታይ የድልያ ኣሎ፣ ማእኸለ እንታይ የድልዮ ኣሎ፣ ብናተይ እየ ዝሓስብ ኣነ። ናተይ ከይዐረኹ ናትኩም ከዕሪ ይክእልን እየ። እቲ ሓደ ከዓ ናቱ ከይዐረየ ንዓይ ክሕግዘኒ ይክእልን። ስለዚ ቀዳማይ ክንገብሮ ዝግባአና ገዛእ ርእስና ወይ ድማ ኣብ ዘለና ናትና ፋይናንሳዊ ናትና ሓደ ብሓደ ኮፍ ኢልና ኣየናይን እንታይን ከመይን ዘሎ ነዚአን ቅድም ኮፍ ኢልና ክንዛረበለን ማለት እዩ። እንተዘይከይኑ ግን ብድፍኑ ድፍኑ ክደኖ ክደኖ ኣይከድን እዩ። ኩሉ ግዜ ኣብ ጣውላ ናይ ዝኾነ ስድራ ቤት ክልተ ኣርእስቲ ኣለዋ ክለዓል ኣለዎ ዝብልን ማለት እዩ። ምናልባት ንገሊኹም ኦፈንድ ክገብረኩም ይኽእል እዩ፣ ግን that's the truth። ክልተ ኣርእስቲ ኣለዋ ኩሉ ግዜ ኣብ ገዛና ክንዛረበለን ዘለና ማለት እዩ። እንድሕር ቅድሚ ሕጂ ትዛረቡለን ነርኩም ኮንኩም good job። እንድሕር ዘይትዛረቡለን ነርኩም ኮንኩም ሰብ ሓዳር ኩን ሲንግል ኩን ብዘየገድስ ሎማዓንቲ ኣብ ጣውላኻ ኣብታ ጣውላ ናይ መኣዲ ክልተ ኣርእስቲ ኣለዋ ኩሉ ግዜ ክንዛረበለን ዘለና ማለት። እሰን ከዓ እንታይ? ኣምላኽን ገንዘብን ማለት እዩ። ብዛዕባ ኣምላኽ ክንዛረብ ኣለና፣ ብዛዕባ ገንዘብ እውን ክንዛረብ ክንክእል ኣለና ማለት እዩ። ገለ ሰብ ጠቕላላ ብዛዕባ ገንዘብ ክዛረብ ኣይደልን እዩ። ይጎይ ይጎይ ይሰርሕ፣ ኣዝዩ ፅቡቕ ሰራሕተኛ እዩ፣ ንፉዕ ሰራሕተኛ እዩ፣ ግን ኣብ መወዳእታ እንታይ ይኾን? ወላ ሓንቲ ከዓ ውፅኢታዊ ዘይከውን ይኽእል እዩ ማለት እዩ። ስለዚ እዚአን ክልተ ርእሲ ከይትርስዑን፣ ብዝያዳ ግን ኣብ መወዳእታ ነዚአን ድሕሪ 10 ነጥቢ ክንዛረበለና ማለት እዩ። And thank you 84 ሰባት ኣብ ዩቱብ ኣሎ፣ ኣብ ፌስቡክ ኣለኹም፣ ኣብ ቲክቶክ፣ ኣብ ዩቱብ ከዓ 35 ገለ ሰባት። ሸር ዘይትገብርዎ ፕሊዝ፣ ፕሊዝ ሸር ግበርዎ። ክሳብ ሕጂ ዝኾነ ቫልዩ እንተረኪብኩም ካብዚኣ ቪድዮ ፕሊዝ ሸር ግበርዎ ናብ ካልኦት ሰባት ምእንታን ክባፃሕ ማለት እዩ። ኦኬ፣ thank you። ስለዚ ካልኣይ ናምበር 2 ቀዳማይ እንታይ ኢልና? ኢቫሉዌት ወይ ድማ ህሉው ኩነታት ናይ ፋይናንስካ ከመይ ይመስል ብግቡእ ምምርማርን ምርኣይን ኢልና ኣለና። ካልኣይ ከ እንታይ እዩ? Set a clear financial goal። እዚ ከ እንታይ እዩ? መቸም ኣበይ ኣሎ? ኣብ ጀርመን እንድሕር ኣለኹም ኮንኩም ሲ ወይ ኣነ ቫንኮቨር ኣለኹ ሎማዓንቲ። ሓደ ሰብ ደዊሉለይስ ቫንኮቨር ምጻእ ኣለኹ ቫንኮቨር እንተኢለይስ ክረኽበኒ ይኽእል ድዩ? ወይ ከዓ ኣብ ካናዳ ኣለኹ ኢለ ንሓደ ሰብ ሲ፣ ሕሰብዋ እዚኣ ሕጂ፣ ሓንሳብ ሕሰብዋ እዚኣ። ንሓደ ሰብ ሎማዓንቲ ደዊለስ ኣብ ካናዳ ኣለኹ ምጻእ እንድሕር ኢለዮ ሲ ክረኽበኒ ይኽእል ድዩ? ኣብ ካናዳ ኣበይ ቦታ ኣለኹም? ኣበይ ከተማ ኣለኹም? ኣበይ ኣድራሻ ኣበይ ኣሎ? ኣበይ ኦፊስ ኣለኹ? እዚ ብምሉእ ኣድራሻ እንተዘይሂበየስ ክረኽበኒ ዝኽእል ሰብ ኣሎ ድዩ? ክረኽበኒ ዝኽእል ሰብ ኣሎ? ኣነሲ ኢቨን ኣይኮነን ዶ ኣብ ካናዳ ኣለኹ ኢለስ ኣብ ቫንኮቨር ኣለኹ እንድሕር ኢለየ ንሓደ ሰብ መፂኡ ክረኽበኒ ዝኽእል ሰብ ኣሎ ድዩ? የልቦን፣ ራይት? ኖ። Thank you ሃብቶማ። ስለምንታይ? ምክንያቱ ኣድራሻ ኣይሃብኮን። ዝበዝሐ ሰብ ሕማቕ ዕድል ኮይኑ ናበይ ይኸይድ ኣሎ ይፈልጥን እዩ። ጎል የብሉን ኣብ ፋይናንሳዊ። ክንዲዚኣ ገንዘብ ከምፅእ ብከምዚኣ ከምፅእ ኣይብልን እዩ። ምክንያቱ ክዛረበሉ ይደልን እዩ። ኣዝዩ ዝፈርሖ። ይፈርሕ እዩ። ብገንዘብ ክዛረብ ኣይደልን እዩ። ምክንያቱ ኣሎ እቲ ቀደም ፕሮግራም ዝተገበርና ነገራት ኣሎ ቀደም ማለት እዩ። ኦኬ፣ ሕጂ ንሱ ስለ ዘሎ እንታይ ይገብሮ? ንሱ ይሕዞ ንድሕሪት ይዓግቶ ማለት እዩ። ብኡ መዳይ ከዓ ተታሒዙ እንታይ ይገብር? ኔበላ ብዛዕባ ገንዘብ ሓጢኣት እያ ኔበላ ክዛረበላ ኣይደልን። ስለዚ you need to have a clear ዝኾነ financial goal። ንኣብነት ኣብ 6 ወርሒ እንታይ ኢኻ ክትገብር ትደሊ ዘለኻ? ኣብ ዓመት እንታይ ኢኻ ክትገብር ትደሊ ዘለኻ? ኣብ 5 ዓመት እንታይ ኢኻ ክትገብር ዘለኻ? ንትምህርትኻ ናይ ትምህርቲ ገንዘብ ዝወፅእ እንተለካ ኮይኑ ገዛ፣ ዝበዝሐ ሰብ ገዛ ክገዝእ ከሎ ሽዑ እዩ ዳም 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 እናበለ ዝገዝእ። 2 ዓመት 3 ዓመት ኣሄድ ኣቐዲምካ እስከ ፕላን ግበር፣ ውጥን ግበር። ኣየናይ ኣካውንት እዩ ዘድልየኒ? ኣየናይ ኣካውንት ንገዛ ክገዝእ ከለኹ እዩ ዘድልየኒ? ኣየናይ ክንደይ ገንዘብ እዩ ዘድልየኒ? ቅድሚ ገዛ ምግዘይ እንታይ እዩ ዘድልየኒ? ቅድሚ 2 ዓመት 3 ዓመት። ዝበዝሐ ሰብ እንድሕር ሪኢኹሞ ኣብ ናትና ማሕበረሰብ እንታይ እዩ ዝገብር? ክገዝእ ደሊ ዓመታ ሕጂ በቃ ዳምዳም ዝብል ሽዓ እዩ፣ በቃ ኣብታ ሎሚ ፅባሕ ምስ ኣኸለት እዩ ዳምዳም ዝብል ማለት እዩ። ስለዚ ብዝተኻእለካ ክሊር ዝኾነ ጎል፣ ናይ ሓፂር፣ ናይ ማእከላይ፣ ናይ ነዊሕ ጎል ናይ ፋይናንስ ክህልወና ክኽእል ኣለዎ ማለት እዩ። እንተዘይብልና ጎል ናበይ ከም ንኸይድ ኣይንፈልጥን ኢና። ትም ኢልና ክንከይድ ኢና፣ ኩሉ መገዲ ክወስደና እዩ። ኣብ መወዳእታ ኸ እንታይ ክንከውን ኢና? ሕሩቓትን ጭኑቓትን ክንከውን ኢና። ምክንያቱ ናበይ ከም ትኸይድ እንድሕር ዘይፈሊጥካ ኩሉ መገዲ ክወስደካ እዩ። ግን ኩሉ እቲ መገዲ ዝወስደካ ግን ቅኑዕ ማለት ኣይኮነን። ናብቲ ትደልዮ ንስኻ ኣይኮነን ዘብፅሓካ፣ እንታይ ደኣ ናብቲ ንስኻ ዘይትደልዮ ክወስደካ እውን ዓቢ ተኽእሎታት ኣሎ ማለት። ስለዚ ናብቲ ዝደለኻዮ ንስኻ ክትከይድ እንድሕር ኮይንካ ብዝተኻእለካ መዳይ ኣቐዲምካ ናበይ ክትከይድ ከም ትደሊ ብግቡእ ምፍላጥን ምምርማርን ነቲ ክትበፅሖ ትደሊ ዘለኻ ከዓ እንታይ ከም ዘድልየካ ብኣጋ ምርዳእ ከድልየና እዩ ማለት። ስለዚ ክሊር ዝኾነ ጎል እንድሕር ኣለና ኮይኑ ናይ ሓፂር፣ ናይ ማእከላይ፣ ናይ ነዊሕ ፋይናንሳዊ ማለት እዩ። ኢመርጀንሲ ፋንድ እንድሕር ኣለና ኮይኑ፣ ኢመርጀንሲ ፋንድ እንታይ እዩ? ንህፁፅ እዋን ሃንደበት ሓደጋ ምስ ዘጋጥም እንታይ ክንገብር ኣለና? ን3 ወርሒ ወይ ን6 ወርሒ ድዩ ክኾነና ዝኽእል? ከምኡ እውን ዕዳ እንድሕር ኣለና ኮይና ዕዳና ኣብ ክንደይ ኢና ክንከፍሎ ዘለና? ከምኡ እውን ንገዛ ክንገዝእ እንድሕር መደብ ኣለና ኮይኑ ኣብ ክንደይ እዩ ክንገዝእ ዘለና ገዛ? ነዚ ብግቡእ ክንዛረበሉን ክንፈልጦን መደብ ከነውፅኣሉን ይግባእ ማለት እዩ። ኣነ ብናይ ሮቤል ክኸይድ ኣይክእልኒ፣ ሮቤል ብናተይ ክኸይድ ኣይክእልኒ፣ ትርሓስ ብናይ ልዋም ክትከይድ ኣይትኽእልና፣ ሳሮን ብናይ ትርሓስ ክትከይድ ኣይትኽእልና ማለት እዩ። ሳሮን ንሳሮን፣ ትርሓስ ንትርሓስ፣ ልዋም ንልዋም፣ ማእከለ ንማእከለ፣ ሮቤል ንሮቤል ጥራይ ማለት እዩ። ናይ ኩላትና ጎል በበይኑ ክኸውን ንቡር እዩ። ገሌና ሓፀርቲ፣ ገሌና ነዋሕቲ፣ ገሌና ቀያሕቲ፣ ገሌና ፀለምቲ፣ ገሌና ከደሮት፣ ገሌና ድማ ነዋሕቲ። ስለዚ ዝተፈላለየ ስለ ዝኾነ ናትና ድሌታት ኣብዚ ምድሪ ከዓ 8 ቢልዮን ሰባት እንድሕር ኣለና፣ እዚኦም 8 ቢልዮን ሰባት 8 ቢልዮን ዓይነት ድሌታት ክህልውና ንቡር እዩን ባህርያውን እዩ። ስለዚ ናትካ ድሌት ንዓኻ ጥራይ እንታይ ከም ዘድልየካ ደኣ ክትሓስብ ዘለካ እምበር ክስቶ ገይርዋ እንድዩ ክትብል ብዙሕ ተመራፂ ኣይኮነን ማለት። ምክንያቱ እዚ ሰብ እዚ ክገብሮ ከሎ እንታይ ሓሊፉ ወይ ድማ እንታይ ኣለዎ ኣይትፈልጦን ኢኻ ማለት እዩ። ኦኬ፣ ስለዚ ናትና ዝኾነ ንብሎ ክሊር ዝኾነ ወይ ድማ ንፁር ዝኾነ ጎል ውጥን ክህልወና ኣለዎ ማለት እዩ። ፋይናንሳዊ ውጥን እየ ዝብል ዘለኹ ሕጂ። ኦፍኮርስ ኣብ ህይወትካ ጅም ክትከይድ ዶ፣ ገለ ክትገብር፣ መፅሓፍቲ ከተንብብ፣ ብዙሕ ናይ ህይወት ካሊእ ውጥን ኣሎ። ግን ስፐሲፊክሊ ኣብ ፋይናንሳዊ ኣተኪርካ ጥራይ ፋይናንሳዊ ጎል ናትካ እንታይ እዩ? ብልክዕ እዚኣ ኮፍ ኢልካ ሓንቲ ጥራዝ ግዝኡ፣ ሓንቲ ጥራዝ ኖርማል ግዝኡ፣ ከምዚኣ ሓንቲ ወረቐት ዘላታ ጥራዝ ግዝኡ። ናይ ፋይናንስ ኢልኩም ጥራሕ ሕሰቡላ፣ ፃሓፉላ ብኣ። ሽዑ ኩለን ኣብኣ እናፀሓፍኩመን ጥራይ ክዱ። ሓንቲ ጥራዝ፣ ሓንቲ ጥራዝ እኽልቲ እያ። ኣብዚ ሓንቲ ጥራዝ እንታይ ኣታዊኻ፣ እንታይ ዕላማኻ፣ እንታይ መደብካ እናገበርካ እንድሕር ከይድካ ኣዝዩ ቀሊል ክኾነልካ እዩ። ዝበዝሐ ሰብ ዘጨንቆ እንታይ መሲልኩም? እንታይ ከም ዝገብር ኣይፈልጥን እዩ፣ ናበይ ከም ዝኸይድ ኣይፈልጥን እዩ፣ ትም ኢሉ ይኸይድ። እንታይ ዝበሃል ዘረባ ኣሎ? እንታይ ከም ትደሊ እሞ ንገረኒ፣ ከመይ ጌርካ ከም ትረኽቦ ክነግረካ እየ። ዝኾነ ይኹን ሰብ ኣብ ዘለኹም ልዕሊ 100ን ገለን ሰባት፣ ኣልሞስት 260 ሰባት ዘለና ኣብዚ፣ እንታይ ከም ትደልዩ ብልክዕ እንድሕር ነጊርኩምኒ፣ ብከመይ ጌርኩም ከም ትረኽቦ ክነግረኩም ኣይፅገምን እየ። ኣነ እውን እንታይ ከም ዝደሊ እንድሕር ነጊረኩም ኩሉ ሰብ ክሕብረኒ ይኽእል እዩ። ግን እንታይ ከም ትደልን እንታይ ከም ትደሊ እንታይ ከም ዝደሊ ኣነን ባዕለይ ጥራይ ክውስናን ክፈልጣን ዝኽእል፣ ወላ ሓደ ሰብ ክፈልጠለይ ኣይክእልን እዩ። ምናልባት ብግምት ሮቤል እንታይ ክብለኒ ይኽእል እዩ፣ እስከ ከምዚ ፈትን ክብለኒ ይኽእል እዩ፣ ወይ ከምዚ እስከ ርእዮ ነዚ ክብለኒ ይኽእል እዩ። ግን ደይ ክጠቕመኒ ይኽእል እዩ ማለት። ስለዚ ብዝተኻኣለና እንታይ ክንገብር ኣለና? ክሊር ዝኾነ ናትና ጎል ወይ ድማ ንፁር ውጥን ናይ ፋይናንሳዊ ክህልወና ኣለዎ ማለት እዩ። ኦኬ፣ ናምበር 3፣ create a realistic budget። ሓንቲ ካብታ ወረቐት ኢለ ጥራዝ ኢለ ዝፀናሕኩ ባጀትን ምግባር ክትሕግዘና እያ። ባጀትን ምግባር እንታይ እዩ? ሲምፕሊ ቀሊል እዩ፣ ከቢድ ነገር ኣይኮነን። ኣታዊኻን ወፃኢኻን ብንፁር ምፍላጥ ማለት እዩ። ኣታዊኻን ወፃኢኻን ብንፁር ምፍላጥ እዩ። ባይ ዘ ወይ ቪድዮ is coming፣ ኣብ ዩቱብ ይሰርሓ ኣለኹ። ኣይ ቲንክ ኦልሬዲ ተሰሪሓ ተወዲኣ፣ ኤዲት ጥራይ ተሪፋ ዘሎ። ኣብዚአን ክልተ ሰለስተ መዓልቲ ክስደድ እያ። ከመይ ገይረ ማኔጅ ገብረ ናተይ ፋይናንስ፣ ካብ ቸኪንግ ናብ ሴቪንግ ናብ ኢንቨስትመንት ናብ ዘለኒ ናይ ካሊእ ኢመርጀንሲ ፋንድ ናይ ገለ መለ ብምልአን ስትራክቸር ከመይ ገይረ ሴትኣፕ ከም ዝገበርክዎን ብቪድዮ ገይረ ሰሪሐን ኣለኹ፣ ከርእየኩም እየ ንሰብ። ንብዙሓት ሰባት ከዓ ከም ዝሕግዛ ጥርጥር የብለይን። ምክንያቱ ቀደም ጭንቀት ይገብረለይ ነይሩ፣ በዚ ወፃኢታት፣ በዚ ካርዲ፣ በዚ ገለ መለ ጭንቀት ይገብረለይ ነይሩ። ሎሚ ግን ሲምፕል ስለ ዝገበርክዎ እንታይ ገይረ? ቀሲነ ማለት እዩ። ስለዚ ክሳብ ክንደይ ኢና ንሕና ኸ ባጀት ናትና ብግቡእ ንካተተል? ባጀት ክብል ከለኹ ቅርሺ ወዲቓ፣ 50 ወዲቓ፣ ኣዚኻ ጠማዕ ሰብ ወይ ድማ ጨኳኒ ሰብ ኩን ኣይኮንኩን ዝብል ዘለኹ። እንታይ ደኣ ብንፁር ኣትሊስት ዓበይቲ ዓበይቲ ኣታዊታትካን ወፃኢታትካን ብግቡእ ምርዳእ ማለት እዩ። መቸም ባጀትን ግበር ዝብል ዘረባ ኣብ ዝኾነ ቦታ ከይድና ኣይተማሃርናዮን። ኣይ ዶንት ኖ፣ ምናልባት እንድሕር ኣብ ቤት ትምህርቲ ኣብ ኤሌመንታሪ ወይ ኣብ ሃይ ስኩል እንድሕር ተማሂርኩሞ ኮይንኩም ሓብሩኒ። ምናልባት ሓሊፈዮ ክኸውን ይኽእል እየ ወይ ድማ ረሲዐዮ ክኸውን ይኽእል እየ። ኣነ ግን ብነብሰይ ኣይረኸብኩን ክሳብ ሕጂ። ስለዚ ባጀትን ክንገብር ኣዝዩ ኣዝዩ ኣገዳስን ወሳንን እዩ ኣብ ህይወትና። ምክንያቱ ኣታዊታትናን ወፃኢታትናን ክንቋፀረሉ ንኽእል እንታይ ሱ ባጀቲንግ ክህልወና ማለት እዩ። ባጀቲንግ ክንገብር ከለና is very simple። ንኣብነት ኣብዚኣ እንድሕር 1000 ዶላር የእቲና ሲ፣ 1000 ዶላር እንድሕር የእቲና ምቕል ኣቢልና ከምዚኣ ገርና ሲ ገለ ናብ ኢንቨስትመንት፣ ገለ ናብ ሴቪንግ፣ ገለ ናብ ንደልዮ ናይ ገዛ ምግዛእ ድዩ፣ ገለ ናብ ናይ ጦሮታ ድዩ፣ ገለ ናብ ገለ ናብ ዝደለናዮ በቃ ናብቲ ንሕና ንደልዮ ኣብ ኣርባዕተ ሓሙሽተ ወጢና እንታይ ምግባር እዩ? ኣሎኬት ምግባር ጥራይ ዘድልየና ወይ ድማ እቲ ገንዘብ ምዝናቕ ጥራይ ዘድልየና ማለት እዩ። ስለዚ እንድሕር ከምኡ ጌርና ደየዛኒቕናዮ እንታይ ክንከውን ኢና? እቲ ንደልዮ ነገር ዘይክንረክብ ንኽእል ኢና ማለት እዩ። So far is good። ከመይ ኣሎ so far? ጽቡቕ ኣሎ? ጽቡቕ እንድሕር ኣሎ ሓደ ሓደ ጸሓፉለይ ወይ ድማ ጽቡቕ ኣሎ ኢልኩም ጸሓፉለይ ፕሊዝ። ኦኬ? ስለዚ እዚ ክንገብር ይግብኣና። ቀዳማይ እንታይ ኢለ? ኢቫሉዌት፣ ሴት ክሊር ጎል፣ ኢቫሉዌት ምግባር ወይ ድማ ህሉው ኩነታትና ምምርማር። ካልኣይ ፋይናንሳዊ ውጥንና ክህልወና፣ ሶሪ፣ ሳልሳይ ከዓ ባጀቲን ወይ ድማ ኣታዊናን ወፃኢታትናን ክንቋፀረሉ ንኽእል ምስራሕ ወይ ድማ ምፍጣር ማለት እዩ። ራብዓይ ኢመርጀንሲ ፋንድ። By the way, emergency fund is very, very important. Very። ኣነ ከም ፋይናንሻል ኣድቫይዘር ኣብ ካናዳ ኣሜሪካን ክሰርሕ ከለኹ እቲ ቀዳማይ ዝዛረቦ ንክላይንት እንታይ እዩ? ኢመርጀንሲ ፋንድ ኣለካ ድዩ? ኢመርጀንሲ ፋንድ እንታይ እዩ? ከምዚ ጠለ ስድራና ሪኢኹሞ ኣለኹም ዓዲ ቃንጫ፣ ምናልባት ቃንጫ እንድሕር ደቂ ሓረስታይ እንድሕር ኮይንኩም ቃንጫ ትፈልጡ ዲኹም? ቃንጫ ትዝክርዎ ዲኹም? ረሲዕኹሞ ኣይትኾኑ። ቃንጫ ኣብ ከባቢ ናይ ግራት ክዝራእ ከሎ ግዜ እንታይ ዝኸውን? ሳዕሪ የለን፣ ዝነበረ እኽሊ ኸ ይውዳእ። ድሕሪኡ ንሕማቕ ግዜ ዝኾነካ እንድሕር ቃንጫ ድዩ ወይ ጉርዲ ድዩ ወይ ዝኾነ ነገር እንድሕር ኣኪብካ፣ ንጠለበጊዕኻ እንድሕር ኣኪብካ ወይ ድማ ኣብ ቆፎኻ እንድሕር ዘይጸኒሕካ እንታይ ኢኻ ትኸውን? እተን ጠለበጊዕ ክትሸጠን ኢኻ ሽዑ። ተስተውዕሉ ዶ? ስለዚ ንስኻ ብዝተኻኣለካ መጠን ኣቐዲምካ እንታይ ክትገብር ኣለካ? ኩሉ ግዜ ሓጋይ ኣይኮነን፣ ኩሉ ግዜ ቀውዒ ኣይኮነን፣ ኩሉ ግዜ ክረምቲ ኣይኮነን። ቀውዒ ኣሎ፣ ሓጋይ ኣሎ፣ ክረምቲ ኣሎ። ኣብ ክረምቲ እንታይ ትገብር? ማይ ክወቅዕ ከሎ ሽዑ መቸም ከይድካ ቃንጫ ከተምጽእ ትኽእል ኢኻ። ማይ ይወቅዕ ኣሎ። በረድ እንድሕር ሃርም ኣሎ ኮይኑ እንታይ ክትገብር? ቀዲምካ ጽላል ክትገዝእ ኣለካ። በረድ እናሃረመ ከይድካ ጽላል ክትገዝእ ኣይትኽእልን ኢኻ። ኣብ ፋይናንስ ከዓ ኢመርጀንሲ ፋንድ ዝበሃል ኣሎ። ንህፁፅ እዋን ክኾነካ ዝኽእል ገንዘብ ብኣጋ ከተቐምጥ ክትክእል ኣለካ ማለት እዩ። ተረዲኩም? ብኣጋ ፋይናንሳዊ እዚ ኢመርጀንሲ ፋንድ ወይ ድማ ንህፁፅ ክኾነካ ዝኽእል እንታይ ማለት ኢመርጀንሲ ፋንድ? ሃንደበት ንኣብነት ትሰርሕ ኣለኻ ሰብኣይን ሰበይትን፣ ሰበይቲ ጣዕየትን ካብ ስራሕ ደው ኢላ፣ ኣታዊታት ጎዲሉ ኣሎ፣ ወፃኢታት ግን ደው ኣይብልን እዩ። ራይት? ስለዚ ነዚ ከ ብምንታይ ክትገብሮ ትኽእል? ነዚ ከ ብምንታይ ተብሎ ትሽፍኖ ትኽእል? ድሕሪ ናበይ ክትምለስ ኢኻ? ናብ ዕዳ ክትምለስ ኢኻ። እንድሕር ኣቐዲሙ ግን ገንዘብ ተቐሚጡ እንድሕር ጸኒሕካ ግን ንዑ ውፂኻ ክትጥቀመሉ ትኽእል ኢኻ። ንብል ምሳሌ ሃንደበት ማኪና ተባለሻትካ፣ ናይ 1000 ዶላር ወፃኢታት ኣለካ። እንታይ ትገብሮ ድሕሪኡ? ናብ ዕዳ ትኣቱ ደስ ዝብለካ? ኖ፣ ጽቡቕ ኣይኮነን ናብ ዕዳ። እንታይ ዳ ትገብር ኢኻ? ናይ ኢመርጀንሲ ፋንድ እንድሕር ጸኒሕካ ኣውፂኻ ተብል ማለት እዩ። እንድሕር ሪኢኹመን መብዛሕትኡ ግዜ ጠለበጊዕ ንኣብነት ኣብ ጋሽ ባርካ እንድሕር ሪኢኹመን ኣብ ከባቢ ወርሒ 5 ወርሒ 6 ኣዝየን ሕሱራት እየን ዝኾና። ምክንያቱ ንምንታይ? ዝበዝሐ ሰብ ሽዑ ቃንጫ፣ እኽሊ፣ ጉርዲ ገለመለ ኣኪቡ ስለ ዘይጸንሕ ሽዑ ካ ድርቀት ኣሎ። ማይ ኣይሃርምን እዩ። እቲ ዝነበረ ቃንጫ ናይ መብዛሕትኡ ክልተ ወርሒ ሰለስተ ወርሒ ጥራይ ስለ ዝሕሰብ ይውዳእ። ድሕሪኡ እንታይ ይገብር ሰብ? ጠለበጊዑ ይሸይጥ። ክሸጠም ከለኸ ብሕሱር ይሸጠም። ዘይርስዖ ሰብኣይ ነይሩ፣ ኣቦይ ገረመድህን ዝበሃል ሰብኣይ፣ ኣዝዩ መስተንክር ሰብኣይ። እንታይ ዝገብር መሲልኩም? ክረምቲ ብምሉኡ ዓምባስ ዝበሃል ኣሎ። ኣደኖ ምናልባት እንድሕር ትፈልጥዎ ኮይንኩም ዓሳራ ወይ ድማ ዘይቲ ናይ ሓደ ስምስምሲ፣ ናይ ሓደ ዘይቲ ስምስም ትፈልጥዎ ዲኹም? ዘይቲ ስምስም ምናልባት ኣብ ከበሳ ብዙሕ ኣይፍለጥን እዩ። ኣብ ጋሽ ባርካ እዩ መብዛሕትኡ ግዜ ዝፍለጥ። ስምስም ወይ ድማ ስምስም ምስ ተዘርአ፣ ስምስም ብዓብዩ እውን ኣይፍለጥን እዩ ኣብ ከበሳ። ግን ስምስም ምስ ተዘርአ ድሕሪኡ እንታይ ኣሎ ናቲ ስምስም፣ ናይቲ ስምስም፣ ነቲ ስምስም ዘይቲ ትቕይሮ ትኽእል ኢኻ። ኣብ ዓሳራ ኢትኻ ገመል ጌርካ ነቲ ገመል ነቲ ዓሳራ ረጊፁ ረጊፁ እንታይ ገብሮ? ዘይቲ የውፅእ። እቲ ዘይቲ ትሰትዮ ትበልዖ፣ ትሰትዮ ንመግቢ ትጥቀመሉ። እቲ ናይ ዘይቲ ፅማቕ ወይ ድማ እንታይ ክንብሎ ኢና መሲልኩም? ብኸመይ ክረዳእኩም እዩ? ስዋ ብልዎ። ስዋ እኽሊ ትፀምቆ ምሽ? ፀሚቕካ ስዋ ተብፃሉ። ዘይቲ ከዓ፣ እዚ ስምስም ከዓ ምስ ፀመቕካዮ እንታይ ዘውፅእ? ዘይቲ ዘውፅእ። እቲ ናቱ ግለት ድማ ኣዝዩ ኣዝዩ ንእንስሳ ኣዝዩ ክጠቅም ማለት እዩ። ማራ እዩ ዝጠቕሞም። ምክንያቱ ክንዲዚኣ ንእሽተይ ናሽሙ እንድሕር ሓዊስካ ምስ እኽሊ ድዩ ወይ ምስ ጉርዲ እንድሕር ሂብካዮም ኣዝዩ ዝህጥሮምን ስቡሓትን እዩ ዝገብሮም ማለት እዩ። ንጠለ በጊዕ ንኣሓ ክኸውን ይኽእል፣ ንላም ኣሓ ክኸውን ይኽእል፣ ንኣባጊዕ ክኸውን ይኽእል፣ ንዝተፈላለዩ የእዱግ ክኸውን ይኽእል ማለት እዩ። እዚ ሰብኣይ በገር ምድሪ እንታይ ዝገብር መሲልኩም? ጌና ከሎ ብኣጋ ኣሳራኸ ከይዱ ከምኡ እዩ ዝእክብ። ዓምባስ እዩ ዝበሃል። ዓምባስ ይእክብ። ዓምባስ ኣኪቡ ኣኪቡ ሙሉእ ኣቢሉ ኮናትል ይእክቦ። ድሕሪኡ ኣብ ከባቢ ወርሒ 5 ወርሒ 6 ማይ ኣይሃረምኒ ቀልጢፉ። እቲ ሰባት ካብ መብዛሕትኦም ዝኣከብዎ እኽሊ፣ ጉርዲ፣ ቃንጫ ገለመለ ይውዳእ። እንታይ ትገብር ሽዑ? ሓሙሽተ ባጊዕ እንድሕር ጸኒሕናኻ ቃንጫ የብልካን፣ ንዐን ዝኾን መግቢ የብልካን፣ ክትሸጠን ኢኻ። ክትሸጠን እንድሕር ኮንካ ዕዳጋ እንታይ ዝገብረካ? ሳፕላይ ኤንድ ዲማንድስ ዝበሃል ኣሎ። ሳፕላይ ኤንድ ዲማንድስ እንታይ እዩ? ሳፕላይ ኤንድ ዲማንድስ ንኣብነት እንድሕር ኣነ ካባኹም ንላዕሊ ብዙሕ ዝድለ ኮይነ ዋጋይ ክቡር ክኸውን ይኽእል እዩ። እንድሕር ንስኻ ካባይ ንላዕሊ ብዙሕ ትድለ ኮይንካ ኣብ ማርኬት ኩሉ ሰብ ዝደልየካ እንድሕር ኮይኑ ዋጋኻ ክኸብር ግድን እዩ። እንድሕር ንስኻ እቲ ትገብሮ ዘለኻ ኣብ ኩሉ ቦታ ከይዱ ሰብ ክረኽቦ ብቐሊል ዝረኽቦ ዝኽእል እንድሕር ኮይኑ ግን ዋጋኻ እንታይ ይኸውን እዩ? ኣብ ዕዳጋ ዋጋኻ ጉድል ይብል ማለት እዩ። ስለዚ ሳፕላይ ኤንድ ዲማንድ ስለ ዘሎ እዚ ሰብኣይ ከከይዱ ሽዑ እንታይ ይገብር? ኣብ ወርሒ 5 ዕብራን ዘለወን ኣባጊዕ ይገዝእ፣ ዕባራታት ይገዝእ። ሽዑ ንብምልአን ከዓ የፍርየን ማለት እዩ። ስለዚ እዚ እንታይ ይገብር ኣሎ ሰብኣይ እዚ? ጎራሕ እዩ። ጌና ካይመፅእ ከሎ ብኣጋ የዳልዋ ኣሎ ማለት እዩ። ዝበዝሐ ሰብ ግን በቃ ጥሪ መፂኡ ስውኡ ይጨርም፣ ስውኡ ይሰቲ ዘለዎ በቃ ዳብ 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 ምብል። ድሕሪኡ ድሕሪ 3 ወርሒ ዘለዋ ይውድኣ። ድሕሪኡ እንታይ ይኸውን? ደው ትብል ማለት እዩ። ያ የማነ እንታይ ብለና ኣሎ? ሰምዖ ኣለኹም ዲኹም? ኣነ ገመል ነይሩ ንገመለ የብልዖ ነይረ ልምፅምፅ ይብል ነይረ ይብል ኣሎ። ያ that's true. Me too, me too. ከምኡ ንገብር ነርና ማለት። ስለዚ emergency fund is very important. ሕጂ hey guys ብፋይናንስ ኢና ንዛረብ ዘለና፣ ብዛዕባ ገንዘብ ኢና ንዛረብ ዘለና። ኦኬ፣ ገንዘብ ንወዲ ሰብ ዘብሎ ዘብዘብ ድዩ ዝበሃል? ብዛዕባ ገንዘብ ኢና ንዛረብ ዘለና። ስለዚ emergency fund ክህልወና ክእል ኣለዎ። ክንደይ ክህልወና ዝኽእል? ኦኬ ማእከለ I agree ሰማማዓሊ ትብሎ ዘለኻ እሞ ክንደይ ክህልወኒ ዝኽእል ትብሉ ሰባት ከዓ ካብ 3 ክሳብ 6 ወርሒ ንበል። ንምሳሌ ንኣብነት ጴጥሮስ እንድሕር ወፃኢታቱ ብምሉኡ 2000 ዶላር ኮይኑ ኣብ ወርሒ ናይ ገዛ ክራይ፣ ናይ ኣስቤዛ፣ ናይ ገለመለ ብምሉኡ እቲ ቀንዲ ዘድልዮ ኣብ ህይወቱ ንክነብር 2000 ዶላር እንድሕር ኮይኑ ሚኒማም ናይ 3 ወርሒ ብጎኒ ከቐምጠን ክኽእል ኣለዎ። 3 ወርሒ ካቨር ገብር ኣለዎ። ሃንደበት ስራሕ ደው እንድሕር ኢሉ ዝበዝሕ ሰብ ጭንቀት ጅምሮ ሓቀይ። ምክንያቱ እንታይ ገዛ ክራይ ኣትረኣየካ። ደው እንድሕር ኢልካ ስራሕ ገዛ ክራይ ኣትረኣየካ። ደው እንድሕር ኢልካ ስራሕ እንታይ ኣትረኣየካ? እቲ ናይ ቴሌፎን ቢል ዶ ከፊለ ኸውን፣ ክመፃኒ ዶ ኸውን፣ እዚ ዶ ኸውን ኢኻ ትብል ማለት እዩ። ስለዚ እንታይ ክንገብር ኣለና? ኢመርጀንሲ ፋንድ ድሕር ፀኒሕና ንኣብነት 2000 ወሲና ፀኒሕና ምሽ 6000 ዶላር ብጎኒ ነቐምጠን። እንተኽኢልኩም ናይ 6 ወርሒ፣ እንተኽኢልኩም ናይ ዓመት ዝበለፀ። ሽዑ ሓንቲ ላ ናይ ሮበርት ኪዮሳኪ ዝበትዋ ንሃብቲ ዲፋይን ትገብር ወይ ድማ ሃብቲ ሲ እንታይ እዩ? ሃብቲ ማለት ንኣብነት ወርሓዊ ደሞዝካ እንድሕር 2000 ዶላር ኮይኑ ኣብ ዓመት ደሞዝካ ክንደይ ክኸውን? ሶሪ፣ ወርሓዊ ወፃኢታትካ ብምሉእ ንክትነብር እቲ ትደልዮ ዓይነት ናብራ ንክትነብር 2000 ዶላር ዘድልየካ እንድሕር ኮይኑ 24,000 ዶላር ኣብ ባንክ እንድሕር ኣለካ ንስኻ ንሓደ ዓመት ሙሉእ ሃብታም ኢኻ። ምክንያቱ ንዓመት ሙሉእ ሎማዓንቲ ካይሰራሕካ ንዓመት ሙሉእ ክትነብረሉ ትኽእል ገንዘብ ኣብ ባንክ ስለ ዘለካ። ስለዚ ኢመርጀንሲ ፋንድ ማለት ከዓ እስኻ ካይሰራሕካ ዝኾነ ሃንደበት ነገር ዘይትደልዮ ነገር ወይ ድማ እስኻ ክትቋፀሮ ዘይትኽእል ነገር፣ ሃንደበት ቆልዓ ክሓምም ይኽእል፣ ሃንደበት ስራሕ ክትቋረፅ ትኽእል፣ ሃንደበት ክትስጎግ ትኽእል፣ ሃንደበት መገሻ ንዓዲ ከጋጥመካ ይኽእል፣ ሃንደበት ናይ ጥዕና ፀገም ከጋጥም ይኽእል፣ ሃንደበት ማኪና ትባልሽ ይኽእል። We don't know። እዚኦም ኩሎም እዚኦም ምሳና ዘጋጥሙና ነገራት እዮም። ነገር ግን ነዚኦም ስለምንታይ ኣጋጢሞም ኢልና ክንሓርቕ ኣይንኽእል ኢና። ንዖም እውን ክንቋፀሮም ኣይንኽእል ኢና። ክንገብሮ ንኽእል ግን እንታይ? ብኣጋ ጌና ከሎ ኢመርጀንሲ ፋንድ ክንገብር ማለት እዩ። ስለዚ ኢመርጀንሲ ፋንድ እንታይ ዝሕግዘና? ከም ዝበልኩኹም ኣብ ግዜ ንሕና ስራሕ ደው ንብለሉ ሃንደበት ነገራት ንዘብለና ኣውፃእ ኣቢልና ክንጥቀሞ ንኽእል። ሳሎን መግዝኢ ይኮነ፣ ቴሌቪዥን መግዝኢ ይኮነ ማለት እዩ። እንታይ ደኣ እዚ ንህፁፅ እዋን ጥራይ ክኾነና ዝኽእል ሓንቲ ሴቪንግ ኣካውንት ካብቲ ኣብ ሴቪንግ ናትና ዘላ ሴቪንግ ቤን ኣካውንት ከይድና ኣብ TD፣ RBC ወይ ባንክ ኦፍ ኣሜሪካ ከይድና ዲና ኣብ ዝኾነ ባንክ ከይድና ሓንቲ ናይ ሴቪንግ ኣካውንት ከፊትና ኢመርጀንሲ ፋንድ ብኣ ክነቐምጣ ዝበለፀት ማለት እዩ። ከም ዝበልኩኹም ተኽኢልኩም ናይ 3 ወርሒ ሚኒማም፣ ተኽኢልኩም ኣፅቡቕ ናይ 6 ወርሒ፣ ዝበለፀ ከዓ ናይ ሓደ ዓመት ከተቐምጥ ከለኻ ማለት እዩ። ሓደ ዓመት ሙሉእ ስትረስ ፍሪ፣ ስትረስ ፍሪ እመኑ ንብለኩም ኣለኹ። ስትረስ ፍሪ ክትከውን ትኽእል ኢኻ ማለት እዩ። ኦኬ፣ ስለዚ ብዝተኸኣለና እንታይ ክንገብር ኣለና? ሓደ ኢመርጀንሲ ፋንድ ኣብ ባንኪ ክህልወና ክኽእል ኣለዎ ማለት እዩ። ኦኬ፣ እቶም ሸር ትገብሩ ዘለኹም ከዓ thank you so much። 140 ሰባት ኣለኹም። ካብዚኦም 140 ሰባት እቶም 100 ሸር ክትገብሩ ትኽእሉን ካብ 140 ሰብሲ ክንደይ ሸር ክትገብሩ ትኽእሉ? ፕሊዝ ሸር ግበርዎ። እንድሕር እዚ መደብ ዝፈቲኹሞ ንካልኦት ሰባት ክሕግዝ ይኽእል። ኣክቹሊ 80 70 ሰባት ኣብ ዩቱብ ኣለኹም፣ 130 ገለ ሰባት ከዓ ኣብ ፌስቡክ ኣለና። ኣልሞስት 200 ሰባት ኣለና ማለት እዩ። 200 ገለን ሰባት ኣለና። እዚኦም 200 ገለን ሰባት ሸር ዘይንብሎ ናብ ብዙሓት ሰባት ምንታን ክባፃሕ። ብዙሕ ግዜ ህዝብና ኣብ ዘይጠቅም እዩ ዝውዕል ገለ ኢና ንብል ምሽ? ከምኡ ዝብል ብዙሕ ዘረባታት ትሰምዕ። ኣነ ንስኹምን ከምኡ ይከናን፣ ኣብ ዘለኹም ኩላኹም ከምኡ ይኮንኩምን። ስለዚ ናብ ካልኦት ሰባት ኣሕዋትና መታን ክመፁ ከዓ ሸር ንበሉ ማለት እዩ። ኦኬ፣ ስለዚ ኣይ ሆፕ ኢመርጀንሲ ፋንድ ተረዳእትኩም ክኸውን። ያ ማእከለ ፅቡቅ ኣለካ። ኢመርጀንሲ ፋንድ ይሰማማዓሉ እየ። እንተኾነ ግን 3000 ዶላር ናይ 3 ወርሒ ወፃኢታተይ ካበየ ከምፅእ ትብሉ ሰባት ትህልዉ ትኽእሉ ኢኹም። ዶንት ወሪ፣ ዶንት ወሪ፣ ኖ ፕሮብለም። ፀገም ዝበሃል የለን። ስታርት ብ1000 ዶላር፣ 1000 ዶላር ብጎኒ ኣቐምጥ፣ ጥራይ ወርሓዊ ኣቐምጠላ። ግን ከም ፕላንካ ኣብቲ ጥራዝካ ዝበልኩም ናይ ፋይናንስ ጥራዝ ሓንቲ ግበሩ ኢለኩም እየ። ሰማሚዕና ንሓቀይ? ኩላትና ከለማዓንቲ ሓንቲ ናይ ፋይናንስ ጥራዝ ንብላ ኩሉ ንፋይናንሳዊ ነገራትና ንገብረሉ ነገር ዶክመንትድ ክንገብረላ ንኽእል ማለት እዩ። ሰማሚዕና ዲና? ጥራዝ ኩላትና ገዚእና ሎማዓንቲ ፋይናንሳዊ ኢልና ወይ ድማ ናይ ፋይናንስ ምሕደራ ኢልና ክንፅሕፈላ። ስለዚ ብዝተኸኣለና እንድሕር ከማ ጌርና ኣቐሚጥናያ ብ1000 ዶላር ክንጅምር ንኽእል ኢና። ብ1000 ዶላር ጀሚርና ክንዲ የስ የስ፣ ዝሃስየና ዘሎ ሰልዲ ዘይኮነ ጥዑይ ምሕደራ ዘይምህላው። የስ፣ ምሕደራ ናይ ሃገር ምሕደራ ናይ መንግስቲ ይኮነን። ምሕደራ ቀዳማይ ብምንታይ ይጅምር? ብገዛእ ርእስኻ ይጅምር። ቀዳማይ ብገዛእ ርእስኻ ይጅምር ማለት እዩ። ሊደር ወይ ድማ መራሒ ክትበሃል እንድሕር ኮንካ ንገዛእ ርእስኻ ዝተመሓድራ ዶ? ገንዘብካ ተመሓድር ዶ? ስድራ ቤትካ ተመሓድር ዶ? እዚኦም ድሕር ኣመሓዲርካ ፀገም የብልካ ንዝኾነ ሰብ ከተመሓድር። ርእሲ ምትእማን፣ ርእሰ ምትእማን ኣለካ፣ ሞራል ኣለካ ንሰባት ከምዚ ክትብል ማለት እዩ። ነዚኦም ድሕር ዘየመሓዲርካ ግን ኣዝዩ ሽግር እዩ ማለት። ስለዚ ብዝተኻእለና ገዛእ ርእስናን ፋይናንሳዊ ናትናን ከነመሓድር ኣዝዩ ኣዝዩ ኣገዳስን ክሩሻልን እዩ ማለት። ስለዚ ኢመርጀንሲ ፋንድ ቁፅሪ 4 ሰሪዐያ ፀኒሐ፣ ኢመርጀንሲ ፋንድ ክህልወና ክኽእል ኣለዎ ማለት እዩ። እዚአን ኢመርጀንሲ ፋንድ ግን ካይትትንክፍወን። ሕጂ እዚ ንኩሉ ሰብ ኣይኮነን ባይዘወይ፣ ኩሉ ሰብ ክገብሮ ኢለ ይኸውን ዝብል ዘለኹም። እቶም ሓደ ሪል ዝኾነ ሃብቲ ወይ ድማ ፀጋ ወይ ድማ ፋይናንሳዊ ሓርነት እትደልዩ ሰባት ጥራሕኩም ትገብርዎ። እዚ ባይዘወይ ኩሉ ሰብ ዝገብሮ ኣይኮነን፣ ማለት ቀሊል ሰብ ዘይኮነ። እቶም ብልክዕ ግን ፋይናንሳዊ ለውጢ ወይ ድማ ሓርነት ትደልዩ፣ እዚ ምናልባት ኣብ 2 ዓመት፣ ኣብ 3 ዓመት፣ ኣብ 4 ዓመት ክገሃድ ይኽእል እዩ፣ ብዘየገድስ ወላ 10 ዓመት ክወስድ ይኽእል እዩ። ምንቱ ንሱ እውን 10 ዓመት እውን ክሓልፍ እዩ እኮ። ጌርና እኮ 5 ዓመት እኮ ጌርና እኮ። ኣነ መጀመርታ ዝመፃእ ከለኩ ካናዳ ሲ 8 7 ዓመት 10 ዓመት ገይረ ክብሉ ከለዉ ኦ ማይ ጉድነስ ኣዩ ፅሉል ኢኻ ብል ነይረ። ርኢ ተበልካ ሲ ወርሒ 2 መፅያስ 8 ዓመት ድርግም ኢልናዮ ማለት እዩ። ስለዚ ምእንቲ ርእሱ እውን እቲ ግዜ ክኸይድ እዩ፣ ኣይተርፎን እዩ። ስለዚ ዘሎ ዘረባ እንዳተቐየርካ ለውጢ እናገበርካ ክትከይድ እዩ ፅቡቕ ወይስ ኢድካን እግርኻን ኣጣሚርካ ደሓን ቅየር እዩ ባዕሉ ኢልካ ክትፅበ ማለት እዩ? ዝቕየር ነገር የልቦን ማለት እዩ። እንትርፎ እናበኣሰ እናኸበደን ዝቕየር ነገር የልቦን ማለት እዩ። ስለዚ ብዝተኻኣልና ቀልጢፍና ነቲ ዘለና ነገር እንታይ ክንገብሮ ኣለና? ክንጥቀመሉን ናብ ረብሓናን ከነውዕሎ ይግባእ ማለት እዩ። ኦኬ፣ ጋት ኢት። ስለዚ ራብዓይ ኢመርጀንሲ ፋንድ ኢልና ኣለና። ሓምሻይ ከ? ኢንቨስትመንት ስትራተጂ። ሄይ ሊስን፣ ሃብቲ፣ ፀጋ፣ ምዕባለ፣ ለውጢ ብገንዘብ ደሊኻ ሴፍ ጥራይ ጌርካ ኣይከውንን እዩ። የስ፣ ናተይ ሪኮመንዴሽን እንታይ እዩ? ኩሉ ግዜ ቀዳማይ ክንገብሮ ዝግብኣና ገንዘብ እንተለና ኮይኑ ናትና ቢዝነስ ክንከፍት፣ ናትና ስሞል ቢዝነስ ንብሎ ክንከፍት እየ ዘተባብዕ ማለት እዩ። እንድሕር ንሱ ክንገብሮ ዘይክኢልና ወይ ድማ ንሱ እንድሕር እናገበርና ከዓ ብጎኒ ጎኒ ከዓ 50 ድያ 100 ድያ 1000 ድያ ከዓ ንዓና ዘይፀግማና ከዓ ንመፃኢና ክኾናና ዝኽእላ ገንዘብ ኢንቨስት ምግባር ማለት እዩ። ኢንቨስት ክንገብር ከለና ስትራተጂ ክህልወና ክእል ኣለዎ። ቀዳማይ ክንመሃር ኣለና ወይ ድማ ብኣድቫይዘር። ባይ ዘ ወይ ኣብ ካናዳን ኣሜሪካን ዘለኹም ሰባት ክሕግዘኩም ይኽእል እየ፣ ቢካዝ ላይሰንስ ስለ ዝኾንኩም። ኣብ ኣውሮጳ ዘለኹም ሰባት ከዓ ኣብ ኤሪ ኢንቨስትን ኣቲኹም ብዛዕባ ኢንቨስትመንት ሙሉእ ክላስ ኣለና ካብ ኤ ክሳብ ዜድ። ዝበዝሐ ሰብ እንታይ እዩ ዝደሊ ምስልኩም? ነቲ ገንዘብ ሶ ኦኬ፣ ገንዘብ ብክልተ መገዲ እዩ ዝመፅእ ኢለ ዝኣምን። ሶ ፅምብላሊዕ ብኸመይ ኢና ንሕዛ? ፅምብላሊዕ ብክልተ መገዲ ክትሕዛ ትኽእል ኢኻ። እቲ ሓደ ነታ ፅምብላሊዕ ደድሕሪኣ እንዳጎየኻ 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 ትሕዛ። እዚ ፅቡቕ ነገሩ ኣብ ሓፂር ግዜ ክትሕዛ ትኽእል ኢኻ፣ ደይ ክትሕዛ እውን ትኽእል ኢኻ። ወላ እውን ሒዝካያ እውን ክትመተካ ትኽእል ኢኻ። እቲ ናቱ ሽግር ወይ ድማ እቲ ናቱ ብድሆ ማለት እዩ። ምክንያቱ ክትጎይ ኢኻ ደድሕሪ ፅምበላሊዕ፣ እታ ፅምበላሊዕ ክትጎያ ሃንደበት እውን ክትረግፃ ትኽእል ኢኻ ወይ ድማ ክትመውት ትኽእል ኢኻ፣ ዋላ እውን ደይ ከተርክባ ትኽእል ኢኻ ማለት እዩ። ደኺምካ ክትምለስ ትኽእል ኢኻ። እዚኣ ሓንቲ መገዲ ንፅምበላሊዕ ክትሕዘላ ትኽእል መገዲ እያ ማለት እዩ። ካልኣይ መገዲ ከ እንታይ እያ? ኣብ ገዛኻ ወይ ድማ ኣብቲ ናትካ ካንሸሎኻ እንታይ ምዝራእ እዩ? ፅምበላሊዕ እንታይ ትፈቱ? ፊዮሪ፣ ፊዮሪታት ምዝራእ። ፊዮሪታት እንድሕር ዘሪእኻ ኣብ ጥቓ ከባቢኻ ዘሎ እንታይ ክትከውን ኢኻ? እታ ፅምበላሊዕ እንታይ ትገብር እያ? ምእንቲ ርእሳ ኢላ ክትመፃካ እያ። ድሕሪኡ ቀስ ኢልካ ክትሕዛ ትኽእል ኢኻ ማለት እዩ። ኣብ ክንዲ ንስኻ ጎይኻ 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 ከይድካ ኣበይላ ፅምበላሊዕ፣ ኣበይላ ፅምበላሊዕ፣ ኣበይላ ፅምበላሊዕ ኢልካ ደድሕሪኣ እናጎይኻ ልብኻ ክሳብ ትምሸት፣ ሓፁር ዲኻ ሃርመካ ገለ ክትብል፣ ንእሽተይ ፊዮሪታት ኣብታ ገደናኻ ወይ ድማ ኣብቲ ካንሸሎኻ ትዘርእ እሞ እታ ፊዮሪ፣ እታ ፅምበላሊዕ ንዓኻ ኢላ ዘይኮነት ንዓርሳ ኢላ ወይ ድማ ንገዛእ ርእሳ ኢላ ክትመፅእ እያ። ምስ መፀት ቀብ ኣቢልካ ትሕዛ ማለት እዩ። መሲልካ እንታይ ኣምፂኻ ዝበሃል ዘረባ እዩ። So ገንዘብ ጎይኻ ጥራይ ኣይኮነን ዝመፅእ፣ ንገንዘብ ኣትራክት ክንገብሮ ክንክእል ኣለና። ስለዚ ሓደ ሞያ ዲና ክነውፅእ፣ ናትና ቢዝነስ ዲና ክነውፅእ፣ ኢንቨስትመንት ዲና ክንገብር ኣለና ማለት እዩ። ስለዚ እቲ ቀዳማይ ኣብ ህይወትና ኣዝዩ ኣገዳሲ ዝኾነ ፍጡር ንዓይን ንዓኹም ሎማዓንቲ ሩታ ንሩታ ኣዝያ ኣገዳሲትን እቲ እንኮ ሰብን እያ ማለት እዩ። ንሰላም ከምኡ ደሴም ሰላም ማለት እዩ። ኦኬ፣ ስለዚ ኣብ ገዛ ርእስና ኢንቨስት ክንገብር ክንክእል ኣለና። ኣብ ፍልጠትና ከነዋፍር ክንክእል ኣለና። በቲ መጠን ዘለና ፍልጠት ኩሉ ነገራት ይቐለልና። መጠን ፍልጠት ዘይብልና ግን እንድሕር ኮይኑ ግን ኩሉ ግዜ እንታይ ዝገብረና? By the way, please እዛ መፅሓፍ ኣንብብዋ። ብዛዕባ ፍርሒ፣ I don't know, I never seen መፅሓፍ ሲ ብዛዕባ ፍርሒ ከምዚኣ ገይራ ዲፋይን ትገብር ከም ሱዛን ጀፈርሰን ኣይረኣኹን። ስለዚ ኩሉ ግዜ ፈራሓት ንኸውን። ኩሉ ግዜ በቃ ከምዚ ክኸውን፣ ከምዚ ተኾይኑ፣ ምክንያቱ ፍልጠት የብልካን። ዘይፈልጥ ሰብ ጥራይ ዝፈርሕ፣ ዝፈልጥ ሰብ ኣይፈርሕን እዩ። ምክንያቱ ነቲ ዝመፆ ሳዕቤን ወይ ነቲ ዝመፆ ዓወት ብኸመይ ይቋፀሮን ብኸመይ ሃንድል ይገብሮን ስለ ዝፈልጥ። ኦኬ፣ ቡን ከዓ እናሰተና እስከ ቡን ስተ ኢኻ። ስለዚ ኢንቨስትመንት ክህልወና ፅቡቕ እዩ። ዘለና ገንዘብ ኣብ ባንክ ኮፍ ክብል ትርጉም የብሉን። ኢንቨስትመንት ስትራተጂ ወይ ድማ ውጥን ናይ ኢንቨስትመንት ክህልወና ክእል ኣለዎ። ኣብ ኣውሮጳ ዘለኹም ኣብዚኣ ሊንክ ትሪእዋ ዘለኹም www.eriinvesting ትብል፣ eriinvesting.com ትብል ኣቲኹም ረእይዎ። ኣብቲ ዌብሳይት ኣቲኹም ረእይዎ። ክላስ ኣቲኹም ተምሃሩ። ኣብ ኣውሮጳ ዘለኹም ማለት እዩ። ኣብ ኣሜሪካን ካናዳን ዘለኹም ግን ብውልቂ ክሕግዘኩም ይኽእል እየ። ምክንያቱ ላይሰንስ ስለ ዝኾንኩ ፀገም ዝበሃል የብለይን። ናትኩም ፋይናንስ ብምሉኡ ክሕግዘኩም ይኽእል እየ ማለት እዩ። ኣነ ጥራይ ከዓ ዘይኮንኩ ማእለያ ዘይብሎም ቲም ኣለዉ ምሳና ማለት እዩ። መሳርሕተይ ኣለዉ፣ ኩላትና ኮይንና ክንሕግዘኩም ንኽእል ኢና ማለት እዩ። ስለዚ ኢንቨስትመንት ስትራተጂ ክህልወና ኣለዎ ማለት እዩ። ስለዚ ቀዲምና እንታይ ክንገብር ኣለና? ብዛዕባኡ ክንመሃር ኣለና። By the way፣ ኣብ ኣሜሪካን ኣብ ካናዳን ዘለኹም ፀሓፉለይ ዳሕራይ መሰንጀር፣ ኣብ መሰንጀር ፀሓፉለይ ኢኹም። ምክንያቱ ክላስ ኣለና። ኣብቲ ክላስ ኣድ መታን ክገብረኩም። ፅባሕ ሰንበት ትጅምር ክላስ ኣላትና። ቨሪ ኢንተረስቲንግ ዝኾነ ሓሙሽተ ክላሳት ኣለዋ። ሰንበት ሰንበት ንኢንቨስትመንት ዝምልከት፣ ንክሬዲት ካርድ ዝምልከት፣ ክሬዲት ስኮር ዝምልከት፣ ንኣተሓሕዛ ገንዘብ ዝምልከት፣ ንባጀትን ዝምልከት ቨሪ ኢንተረስቲንግ ዝኾነ ክላስ ኣለና። So let me ኣብዚኣ ሰደልኩም እታ ግሩፕ ዋትሳፕ። ግን ኣብ ኣሜሪካን ካናዳን ዘለኹም እዩ። ኣብ ኣውሮጳ ዘለኹም we'll do second time፣ ካልእ ግዜ ክነግረኩም እዩ። ሎሚ ግን ንኣሜሪካን ኣብ ካናዳን ዘለኹም ግን፣ okay, let me see. Invite group. Okay, let me እዚኣ እሞ ሊንክ ሰደልኩም፣ ሓንቲ ደቂቃ ሃቡኒ። ኦኬ። የበልካ ነይረ። ክብረት ሓወይ ክሪያ ሕጂ። ሕጂ ሃይበለን እሞ፣ I will check that out። ሕጂ ቸክ ክገብራ እየ። ሕጂ ቸክ ክገብራ እየ። So let me see እሞ እዚኣ ኣድ ክገብረልኩም ኣብዚኣ። Okay, there we go። ኣብ ካናዳን ኣሜሪካን ዘለኹም፣ ፅባሕ ሰንበት ክጅምር እያ ክላስ፣ ካይመልአት ከላ መታን ክትመሃሩ ኣብዚኣ ክሰደልኩም እየ እታ ሊንክ። እዚኣ እቲያ ታሽሙ ኮፒ ፔስት ግበርዋ። ኮፒ ፔስት ግበርዋ ወይ ድማ I will add it፣ ኣብዚኣ ኣድ ክገብራ እየ ማለት እዩ። ኣብዚኣ ናይ ፌስቡከይ፣ okay, let me add ክገብራ ኣብዚኣ እሞ እቲያ ክላስ ሰንበት ክጅምር እያ። I think 100 ሰባት ገለ እያ ክትሕዝ ትኸውን። እንድሕር መሊኣ ካይትመልእ መታን ክሰደልኩም ኣብዚኣ እሞ ቀልጢፍኩም እተው እቶም ክትኣተው ትመሃሩ ትደልዩ ሰባት። Let me see ኣበላ። Okay, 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 there we go. Sorry, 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 sorry. Let me እዚኣ ክገብራ እሞ ኣድ ክገብራ። Edit posting። ስለዚ ሓደ ካብቲ ዘገድሰና ነገር እንታይ እዩ? ካብቲ ዘድልየና ነገራት ነቲ okay, okay, okay. ከመይ ገይረ ኣድ ክገብሮ ዳሓወበይ? Okay, okay, okay. Okay, anyway, I cannot do it. ኣብዚ ክገብራ ይኽእል ኣለኹን ተርእየኒ የላን። But ኣብዚኣ ኣላትኩም እታ ግሩፕ እዚኣ እታ ግሩፕ ወይ ድማ ጸሓፉ ኢኹም። ኣብ ካናዳ ኣሜሪካ እንድሕር ኣለኹም ኮንኩም ብዛዕባ ናይ ክሬዲት ካርድ፣ ናይ ባጀት፣ ናይ ተሓዛ ገንዘብ፣ ናይ ባንኪን ኣሰራርሓ እንታይ ኣብ ባንክ ዘሎ፣ ካብ ባንክ ከይድና እንታይ ኢና ንረክብ፣ ብዛዕባ ምንታይ እዮም ዝምህሩና፣ ኮፒ ጌርኩም ፔስት ግበርዋ እዚኣ ናብዚኣ ዘለዋ ወይ ድማ ጸሓፍዋ እሞ እቲኣ ግሩፕ ቻት ክትወዘልኩም እያ ማለት እዩ። Okay, so ብልክዕ ክንፈልጦ ክንክእል ኣለና። ድሕሪኡ ኣብ ባንክ ክንከይድ ከሎና ከምቲ ንሶም ዝብሉና በቲ ንሶም ዝደልዩና ዘይኮንና ንኸይድ፣ እንታይ ኢና ንኸይድ? በቲ ንሕና እንደልዮ ኢና ንኸይድ ማለት እዩ። ንባንኪ ኣብ ክንዲ ዝእዝዙና ወይ ድማ ኣብ ክንዲ ንሶም ዝበሉና ንገብር፣ ንሕና ዝደለናዮ ክንገብር ኢና ማለት እዩ። እቶም ኣውሮጳ ዘለኹም ንኢንቨስትመንት ዝምልከት ኣብ እቲኣ ትሪእዋ ዘለኹም ኣብዚኣ ትኸይድ ዘላ ሊንክ ተወሳኺ ወፍሪ ንፍልጠት ናይ ወፍሪ ዝብል ዘሎ www.eriinvesting.com ኣቲኹም ክትመሃሩ ትኽእሉ ኢኹም ማለት። ስለዚ ኢንቨስትመንት ክህልወና ኣዝዩ ኣገዳሲ እዩ። ምክንያቱ ነቲ ዘለና ገንዘብ ጎኒ ጎንና ከምቲ ንሕና ንሰርሖ ዘለና እንዳሰርሐ እንዳዓበየ ክኸደልና ስለ ዝኽእል ማለት እዩ። ስለዚ ኢንቨስትመንት is very important ማለት እዩ። እቶም ዘይተማሃርኩም ብዛዕባ ኢንቨስትመንት ንምሃር፣ ተማሂርና ከዓ ከመይ ጌርና ኢንቨስት ንገብር ከዓ ንርኢ ማለት እዩ። ካልእ ናምበር 6 ዴት ማናጅመንት። ዴት ብዛዕባ ዕዳ ዘለና by the way ሓደ ካብቲ ንምህሮ ኣብቲ ናይ ሰንበት ክላስ ብዛዕባ ዕዳ ንዛረብ ኢና ማለት እዩ። ዕዳ ከም ዓድና ኣይኮነን ኣብዚ ዓዲ። ዕዳ ብዙሕ ሰብ ዕዳ ኣለዎ። ብዙሕ ሰብ ኣብ ዕዳ እዩ ዝኣቱ። እንድሕር ሎማዓንቲ ዕዳ ኣለኪ ኮይኑ፣ እንድሕር ዕዳ ኣለኪ ኮይኑ it's okay, no problem፣ ጸገም የብሉን። ናይ በይንኻ ኣይኮነን እቲ ዕዳ። እቲ ዕዳ ናይ በይንኻ ወይ ድማ ንስኻ በይንኻ ጥራይ ኣይኮንካን ከምኡ ዘለካ። ኩሉ ሰብ እዩ ኣብ ዕዳ ዘለዎ። ምክንያቱ ኣዝዩ ቀሊል እዩ ኣብ ዕዳ ክትኣቱ ብዛ ዓዲ። ኣዝዩ ቀሊል እዩ ኣብ ዕዳ ንክትኣቱ፣ ኣዝዩ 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 ቀሊል እዩ። ምክንያቱ ኩሎም ናብ ዕዳ ንክትኣቱ እዮም ዝጉስጉሱኻ። ባንክ እንተኾነ ገለ እንተኾነ ኣድቫይዘርስ ትኾኑ እቶም ናይ ባንክ ብዝተኻእሎም መዳይ ንስኻ ከመይ ጌርካ ዕዳ ትኣቱ እዩ ጻዕሮም። ምክንያቱ ዕዳ ክትኣቱ ከለኻ ንሶም እንታይ ክገብሩ እዮም? ኢንተረስት ሬት ወይ ድማ ወለድ ቻርጅ ይገብሩኻ እዮም። ስለዚ ዕዳ እንድሕር ኣለና ኮይኑ ቀዲምና ቅድሚ ኢንቨስትመንት ቅድሚ ታሽሙ ምግባርና ብዛዕባ ዕዳና ክንዘራረብን ኢሂን ሚሂን ክንብል ኣለና። ኣብ ካናዳ ዘለኹም ሰባት ወይ ኣብ ኣሜሪካ ዘለኹም ሰባት ዕዳ እንድሕር ኣለኩም ኮይኑ please let me know። ዕዳ ብብዙሕ መዳይ ክግደፍ ይኽእል እዩ። ብብዙሕ መዳይ ክግደፍ ክሕደግን ይኽእል እዩ። ስለዚ ከመይ ጌርና ነግድፎ፣ ከመይ ጌርና ነቲ ዕዳ ክገድፎ ከም ዝኽእሉ ክንገብር ኢና ማለት እዩ። ስለዚ ኣብ ኣሜሪካን ካናዳ እንድሕር ኣለኹም ኮይንኩም ኮንታክት ግበሩኒ። ኣብ ኣውሮጳ እንድሕር ኣለኹም ኮይንኩም ከዓ ብዛዕባ ዕዳ ዘለኩም ርድኢት ኣስፍሑ ማለት እዩ። ምክንያቱ ዕዳ ከለካ ብፍላይ ሃይ ኢንተረስት፣ ንኣብነት ክሬዲት ካርድ ንውሰድ። ክሬዲት ካርድ 23% በፂሑ ኣሎ። 10,000 ዶላር ሎማዓንቲ ለቂሕካ ኣብ ዓመት ክንደይ ጌርካ ትመልሳ? 12,300 ዶላር። 2,300 ዶላር ኣብ ዓመት ትመልሰሎም ኣለኻ። 2,300 ዶላር ከ ክንደይ እንተልኩምኒ? It's a lot of money። ቀሊል ገንዘብ ኣይኮነን። ራይት? 2,300 ዶላር ሲ ናብ 12 እንድሕር መቒልናዮ ክንደይ ዝኸውን ዘሎ? 200 ዶላር ኣልሞስት፣ 191 ዶላር። 191 ዶላር ወርሓዊ ኤክስትራ ንኸፍል ኣለና ማለት እዩ። ስለዚ ዕዳ እንድሕር ኣለና ኮይኑ ቅድሚ ዝኾነ ነገር ምግባርና ብዛዕባ ዕዳና ክንዛረብን ነቲ ዕዳ ፕላን ክንገብረሉ ኣለና። ገለ ዕዳ ኣብ ሓፂር ግዜ ዝኽፈል ኣሎ፣ ገለ ዕዳ ኣብ ነዊሕ ዝኽፈል ክኽእል ይኽእል እዩ። ገለ ዕዳ ከዓ ከመይ ጌርና ቀልጢፍና ክንገብሮ ንኽእል ብውሑድ ኢንተረስት ከዓ ብዙሕ ኣገባባት እዩ ዘሎ ማለት እዩ። ስለዚ ዕዳ እንተለና ኮይኑ ሎማዓንቲ ዲቴል ኣቲኹም ክንዛረብ ብዛዕባ ዕዳ እንድሕር ኣለና ኮይኑ ዕዳና ከዓ ክንዛረበሉ ክንክእል ኣለና። ዕትበት የድልየና፣ ድፍረት የድልየና። ድፍር ኢልካሲ ዕዳ ከምዚ ከምዚ ይገብረሉ ኢልካ ክትሓስብ ክንክእል ኣለና ማለት እዩ። So number 7 ኢንሹራንስ ካቨሬጅ። ኢንሹራንስ ካቨሬጅ ክህልወና ኣዝዩ ኣገዳሲ እዩ። ካብ ናብ ፅባሕ ንግሆ ዝኾነ ነገር ሃንደበት ነገር ኣጋጢመና ወይ ድማ ዘይንደልዮ ነገር ናይ ጥዕና ድዩ ናይ ህይወትና ድዩ ምስ ዘጋጥመና እቶም ብድሕረና ዝተርፉ ሰባት ኣብ ፅርግያ ጎልጎል መታን ካይድርበዩ ብዝተኻእለና ካቨሬጅ ኢንሹራንስ ክህልወና ናይ 50 ድዩ ናይ 10 ድዩ ናይ 30 ድዩ ናይ 100 ድዩ I don't know። ብዘየገድስ እቲ ንዓኹም ተሽሙ ከድልየኩም ዝኽእል ኢንሹራንስ ኣብ ቦትኡ ክነቐምጥ ፅቡቕ እዩ ማለት እዩ። ምክንያቱ ኢንሹራንስ ክልተ ኣድቫንቴጅ ዘለዎ፣ ላይፍ ኢንሹራንስ ክልተ ኣድቫንቴጅ ኣለዎ። ሓደ ቀዲምና ነቲ ፕላን ኣውፂናዮ ዘለና ኢንኬዝ ንሕና እንተዘየለና ወይ ምኳኑ ዝኾነ ነገር ዘይንደልዩ ነገር ምስ ዘጋጥመና ነቲ ወጢናዮ ዘለና ውጥን እንታይ ክገብሮ ክእል ደው ንኸይብል ክሕግዘና እዩ። ካልኣይ ኣብ ግዜ ጥዕና ንስእነሉ፣ ኣብ ግዜ ሃንደበት ንሕና ኣብ ዘይንህልወሉ ግዜ ብድሕረና ዝተርፉ ሰባት ኣብ ሽግር ከይወድቁ ማለት እዩ። Life insurance is very important. Again ኣብ ካናዳ ኣሜሪካን ዘለኹም ብዙሓት ሰባት ትፅሕፉሉ ኢኹም፣ ኣየናይ ክንረከቡ ደሊና ትብሉ ሰባት ኣለኹም። ሕጂ ግን we are back፣ ምስ ብዙሓት ቲም ከይድና ተመሊስና ኣለና። ሕጂ ብምልኣኹም ኣየናይ እዩ ምሳኻ ከይድ ዝኽእል፣ ናይ ክንደይ ካቨሬጅ ዘድልየካ፣ ስለምንታይ ዘድልየካ ኢንሹራንስ ብምሉኡ ተረዲእኻ ከዓ ናይ ዓቕምኻ ከዓ ካቨሬጅ ትገብር ማለት እዩ። It's very important እዩ። ምክንያቱ ነቲ ዘለካ ኣሰት ፕሮቴክት ክትገብሮ ክትክእል ኣለካ። ንኣብነት እንድሕር ሚሊዮን ዶላር ኣለካ፣ ሚሊዮን ዶላር ክህልወካ እንድሕር ተደሊ ኮይንካ ወይ ድማ ናይ ሚሊዮን ዶላር ዕልምን ናይ ሚሊዮን ዶላር ዕዳ ናይ ገዛ ድዩ እንተለካ እንታይ ክትገብር ኢኻ? ሃንደበት ተዘየለካ ንስኻ ስድራ ቤትካ ከጉሕፍካዮም ትኸይድ ማለት እዩ። እዚ ከዓ ኢሬስፖንሲቢሊቲ ይገብረካ ማለት እዩ። ዘይሓላፍነታዊ ሰብ ይገብረካ። ስለዚ ብዝተኻእለና ክንርኢ፣ ኣብ ኣውሮጳ ዘለኹም ኣብ ከባቢኹም ዘለዉ ኣድቫይዘርስ ረእዩ፣ ኣብ ካናዳን ኣሜሪካን ዘለኹም ግን I can help you ማለት እዩ። ፀገም ዝበሃል የለን። ኣየናይ ኢንሹራንስ እዩ? ብዙሓት ኢንሹራንስ ኣለዉ። ዩኒቨርሳል ዶ፣ ኢንዴክስ ዶ፣ ተርም ኢንሹራንስ ዝበሃል ናይ 10 ዓመት ናይ 20 ዓመት ኣሎ። ንዝኾነ ሰብ ዝተፈላለየ ማለት እዩ። ናይ 50 ቅርሺ፣ ናይ 20 ቅርሺ፣ ናይ 30 ቅርሺ፣ ናይ 40 ቅርሺ፣ ናይ 100 ቅርሺ ዝተፈላለየ ዘሎ። ስለዚ ምሳኻ ክኸይድ ዝኽእል ንዓኻ እንታይ እዩ ኣየናይን ከመይን ዝብል ከዓ ቅድም ፋይናንሻል ኒድስ ኣናሊሲስ ክንገብር ኣለና ማለት። ፋይናንሻል ኒድ ኣናሊሲስ እንታይ እዩ? ኣታዊኻ ክንደይ እዩ? ወፃኻ ክንደይ እዩ? ዕላማኻ ክንደይ እዩ? ክንደይ ፕላንካ ዘሎ? ገዛ ክትገዝእ መደብ ኣለካ ዶ የብልካን ዝብል ብዛዕባ እዚኦም ብምሉኦም እዚኦም ምስ ኣበልና እንታይ ክንገብር ኢና? ድሕሪኡ ክንዲ ምንታይ ኢንሹራንስ ከም ዘድልየካ፣ ኣየናይ ካምፓኒ ዝሓሸ ንዓኻ ክጠቕመካ ዝኽእልን ከዓ እንታይ ሽሙ ክንገብር ኢና ማለት፣ ክንዘራረብ ኢና ማለት እዩ። ስለዚ ምናልባት እቶም ኢንሹራንስ ንደሊና ወይ ድማ ላይፍ ኢንሹራንስ የድልየና ትብሉ ሰባት please let me know, let me know and I will help you። ክሕግዘኩም እየ። ግዜ ብዝረኸብኩላ ግዜ ክሕግዘኩም እየ። ፀገም ዝበሃል የለን ማለት እዩ። ኦኬ፣ ስለዚ ኢንሹራንስ ካቨሬጅ እንድሕር ኣለና ኮይኑ ፅቡቕ፣ ተለኩም ኮይኑ ፅቡቕ፣ ክንደይ እዩ፣ ከመይ እዩ፣ ኣበይ ዝመስል ቸክ ግበርዎ። እንድሕር ኣብ ፅቡቕ ኣሎ ኮይኑ keep it going፣ ነቲ ዘለኩም ሒዝኩሞ ኮይኑ፣ እንተዘይኮይኑ ግን ቅየር ዘለዎ እንተኮይኑ ቀይርዎ፣ ሓድሽ የድልየኩም እንድሕር ኮይኑ ከዓ ሓድሽ ግበርሉ ማለት እዩ። ኦኬ፣ ድሕሪኡ ሸሞንተ ሪታየርመንት ፕላን። መቸም ዝበዝሕ ሰብ ጡረታ ክትብሎ ከለካ ርእሲ እዩ ዝሓምም። ሕጂ ሓንቲ ሕቶ ኣላትኒ ንኩላኹም እዛ ዘለኹም። I think ክንደይ ሰባት ትብለኒ ኣላ መሲልኩም? 124 ሰባት and plus 70፣ ኣልሞስት 200 ሰባት ዘለኹም። ሕቶ ኣላትኒ ንዓኹም ሎማዓንቲ። ሕቶ ናተይ እንታይ እያ? ንጡረታኹምሲ ድልዋት ዲኹም ኣይኮንኩም? መን ኣሎ እስከ ንጡረታይ ኣነ ድልው እየ ዝብል ሰባት? ክንደይ ሰባት ኣለኹም ኣብዚኣ ንጡረታኹም ድልው? ድልዋት ተኾንኩምሲ ናይ ጡረታናሲ ብፋይናንሳዊ መዳይ ፅጋም የብልናን። ሕጂ ዓድና ክንከይድና ገለ ዝብል ዘረባ ሓንሳብ ንጎኒ ንፅንሖ እዚኦም። ሓንሳብ ንጎኒ ንፅንሖ። ዓድና ዶ ገለ ካብ ርእስኩም ሓንሳብ መውፅኦ እሱ ንጎኒ ንገርዎ። ዓድና ክንከይድና ፀገም የብሉን። ኣነ ዝብል ዘለኹ ግን ንጡረታ ዝኸውን ገንዘብ ድልው ዝኾንኩም ሰባት ክንደይ ሰባት ኣለኹም? ወይ ድማ በቃ ብቲዮሪሲ ተዳልየ ፕላን ገይረስ ይኸይድ ኣለኹ ትብሉ ክንደይ ሰባት ፕላን ኣለኩም? ሕጂ ተፃሓፉለይ። ፕላን ዘለኩም ሰባት ሓደ ሓደ ኢልኩም ተፃሓፉለይ ፕሊስ። ፕላን ዘለኩም ሰባት ንናይ ጡረታናሲ ሬዲ ኢና፣ ፕላን ኣለና ኢን ፕሌስ ትብሉ ሰባት ፀሓፉለይ። ሓደ ሓደ ኩላኹም ድልዋት ኢኹም። ያ ሰለማዊ ፀጋይ፣ ናይስ። ሃብቶማ፣ ናይስ ናይስ። So the reason ዝበልኩኹም ንምንታይ መሲልኩም ጡረታ ዝበልኩም? ብዙሕ ሰብ ጡረታ ክብል ከለኹ 65 እዩ ዝመስሎ። 65 ግን ጡረታ ኣይኮነን። ንሱ ካብቲ ስራሕ ኢኻ ጡረታ ትወስዶ። ኣነ ንኣብነት ክሳብ ብህይወት ዘለኹ ጡረታ ኣይወፅን እየ። ካብ ናተይ ተውህቦ ኣይወፅን እየ። ከምዚኣ ምዝራብ እንድሕር ኮይና ክሳብ ዝመውት ክዛረብ እየ። ከምዚኣ ንሰባት ኢንስፓየር ምግባር እንድሕር ኮይና ክሳብ ብህይወት ዘለኹ ኢንስፓየር ክገብር እየ። ንሰባት ኤዱኬት ምግባር እንድሕር ኮይኑ ንሰባት ክሳብቲ ኣነ ዝፈልጣ ንኩሎም እቲኦም ፈሊጠዮም ዘለኹ ንሰባት ክሳብ ዕለተ ሞተይ እንታይ ክገብር እየ? ከፍልጥ እየ ማለት እዩ። ነብሰይ እናዕበኹ ንካልኦት ሰባት ከዓ ከዕቢ እየ ማለት እዩ። እዚ ጡረታ ዘይትወፃሉ ነገር እዩ። ጡረታ ግን ካበይ ኢኻ ትወፅእ ክነግረኩም እየ። ጡረታ ካብ ገዛ ክራይ ምኽፋል፣ ካብ ናይ ኣስቤዛ ምጭናቕ፣ ካብ ናይ ማኪና ተሴራ፣ ካብ ናይ ከምዚ ኸይና፣ ናይ ኣስቤዛ ከምዚ የለን፣ ዋ ጋዝ ከቢሩ ሰምዑ፣ ጋዝ ከቢሩ፣ ኣስቤዛ ከቢሩ ዝብል። ኖ፣ ንሱ ይኮነን ከቢሩ፣ ንስኻን ኣነን ኢና ሓሲርና ዘለና ወዲ ሓወቦይ። ኣነ ንስኻ እንዳ ከመይ ጌርና ክንከብር ኣለና እምበር ንሱ እሞ ከዓ ኣይሓስርን እዩ ክኸብር ጥራይ እንተዘይኮነ። ካብዚኦም ዓይነት ዘረባ ኢኻ ጦሮታ ትወፅእ። ትረዳትኩም ኣላ? እዛ ሜክ ሰንስ? ጦሮታ ካብቲ ንስኻ ትሰርሓሉ ዘለኻ ይኹንካን ጦሮታ ትወፅእ። ካብቲ ጭንቀት ናይ ገዛ ክራይ ምኽፋል ዶ ካብቲ ናይ ኣስቤዛ ዶ ትብል እኹል ገንዘብ ምህላው ማለት እዩ ካብዚ ጦሮታ። እዛ ሜክ ሰንስ ጋይስ? ተረዳትኩም እዚኣ ዘረባ? It's very important። ምክንያቱ ብዙሕ ሰብ ጦሮታ ክብሎ ከለኹ ኦፈንድ እዩ ዝኸውን። ባ 65 ዓድና ክንከይድ ኢና ከምዚ እንደው ገለ መለ ገለ ገለ ዝብል ኣሎ። ኦኬ፣ ዓድኻ ትከይድ ኢኻ፣ ዓድኻ ግን ብዘይ ገንዘብ እንታይ ክትገብር ኢኻ? ዓድኻ ከይድካ ኣብኡ ሰራሕተኛ ክትከውን ትደሊ? ካብ ብ16 ዶላር ንሰዓት ኣብኡ ካብ ብ2 ቅርሺ ብ3 ቅርሺ ዶላር ሰዓት ከስርሓካ ሰብ ትደሊ? ምክንያቱ ገንዘብ ናይ ዓድና ከም ዶላር ክኾን ኣይክእልን። ስለዚ ንናይ ጦሮታና ዝኸውን፣ ጡረታ ማለት ክልተ ዓይነት እዩ። ጥሮታ ዘድልየካ እንታይ እዩ? ወይ ድማ ሃብቲ ዘድልየካ እንታይ እዩ እንድሕርኩም ንክልተ ዓይነት እዩ። ቀዳማይ ዝደለኻዮ ነገር ንክትገብር ምርጫታት ክህልወካ። ካልኣይ ጭንቀት ናይ ቢል፣ ቢል፣ ቢልስ፣ ገዛ ኸራይ፣ ኣስቤዛ፣ ገለመለ፣ ነዳዲ ከቢራ፣ እዚኣ ከቢራ፣ ኣስቤዛ ከቢሩ፣ ብዛ ዓዲ ከምዚ ኮይኑ፣ እዚ ከምዚ ኮይኑ፣ ዓራት ከቢሩ፣ ሳሎን ከቢሩ። ስቶፕ ኮምፕሌን። ንስኻ ትኸብር ኣለኻ ድዩ ዘሎ ዘረባ? ኣነ ንስኻ ንኸብር ኣለና ድዩ ዘሎ ዘረባ? ስለዚ ንስኻ ደኣ ክትከብር ደኣ ሕሰብ እምበር፣ the best ዝፈትዋ ጥቕሲ ክነግረኩም እየ፣ ናይ ጂም ሮን ዝፈትዋ ኣብ ህይወተይ፣ በቃ ዋላ ወዲቐ ከለኹ ተትስኣኒ ጥቕሲ ኣላ። ዓለም ወይ ህይወት ቀላል ክትኮነልካ ኣይትጸበ፣ ንስኻ ደኣ ሓያል ክትከውን ጻዕር እምበር ህይወት ቀላል ክትኮነልካ ኣይትጸበ ትብል ጥቕሲ ናይ ጂም ሮን ኣላ። ዝፈትዋ my favorite one ማለት እዩ፣ ዘይርስዓ ማለት እዩ። ህይወት ቀላል ክትከውን ኣይትኽእልን እያ። ኣነ ንስኹምን ጥራይ ሓያል ክንከውን ዘለና እንኮ ምርጫ ከኣ እሱ እዩ። እንተዘይከይኑ ኢድካ ትህብ፣ ኣስቤዛ ከቢሩ፣ ነዳዲ ከቢሩ፣ ኣብዚ ዓዲ ሓዊ ኮይኑ፣ ሓወቦይ፣ ጡረታ ማለት እንታይ ማለት መሲልኩም? ዋጋ ነዳዲ ካይረኣኻ ማኪናኻ ክትመልእ፣ ዋጋ ኣስቤዛ ካይረኣኻ ድርር ኣቢልካ ክትገዝእ፣ እዚ ማለት ጡረታ። ጡረታ ክብል ከለኹ 65 ዕድመ ክትጸንሕ ኣሪግካ ክትከይድ ማለት ኣይኮነን። ስለዚ ብጌጋ ብዙሓት ሰባት ይርድኡን እዮም እዚኣ። ስለዚ I'm not saying ጡረታ ማለት። ስለዚ asset your retirement saving that adjust contribution if you need it። ስለዚ ካብ ሎማዓንቲ 200፣ 300፣ 400 ዶላር ጌርና ንኣብነት ከመይ ጌርና ክንቅይረሉ ወይ ድማ እንታይ ሽሙ ክንገብረሉ ንኽእል? ኣብዚኣ ሓንቲ ንእሽቶ ካልኩሌተር ከርእየኩም እየ። I don't know፣ ምናልባት I'm not sure if ሸር ክገብር ዝኽእል እንድሕር ኮይነ፣ ኣይመስለንን። So let's say 200 ዶላር፣ let's say 500 ዶላር ሎማዓንቲ ሴቭ ጌርካ። Let's say ወዲ 25 ዓመት ኣለኻ ኣብዚኣ። ጡረታ ወዲ 50 ዓመት ክወፅእ ደሊኻ ድሕሪ 25 ዓመት። 500 ዶላር እንድሕር ኣቐሚጥካ ንወርሓዊ ማለት እዩ። 500 ዶላር ኣቐሚጥካ እሞ ከዓ ድሕር ኣብ 8% ክዓብየልካ ዝኽእል ኢንቨስትመንት ኣብ S&P 500 ወይ ድማ ኣብዚ ዓዲ እንድሕር ኣለኹም ኮንኩም ኣብ ሓደ ኢንቨስትመንት ፅቡቅ ክዓቢ ዝኽእል ን25 ዓመት፣ ምክንያቱ ወዲ 25 ዓመት ኣለኻ፣ ድሕሪ 25 ዓመት ጡረታ ትወፅእ ደሊኻ። ጡረታ ማለት ዝኣኽለካ ገንዘብ ክህልወካ እምበር ገንዘብ ምምፃእ ደው ክትብል ምባል ኣይኮንኩን ነጊረኩም እየ። እዚኣ ብግብሪ ብልብኹም ሓዝዋ። ኦኬ፣ ስለዚ እዚአን 400፣ እዚአን 500 ዶላር ኣብ ድሕሪ 25 ዓመት ክንደይ ክኾና መሲልኩም? 457,000 ዶላር ክኾና እየን። ኦኬ፣ believe, dedication and never quit and you will be winner ብላ ኣለና ማለት እዩ። Yes, thank you, Faith, thank you። ስለዚ what if ድሕሪ 30 ዓመት ትወፅእ ተኾይንካ ኸ? እዚአን ብ500 ዶላር 30 ጌርካ almost 700 ገለን ሽሕ ዶላር ክህልወካ እዩ። Guys, it's not joke። ጆክ ኣይኮነን እዚ። ብዝተኻኣለና we need to be serious ኣብ ህይወት። ህይወት ሲሪየስ እያ። ወላ ሓንቲ ከምዚ ትም ኢልካ ቲክቶክ ውዒለ በዚ ነይረ ከምዚ ነይረ ኢላ ክትገድፈካ ኣይኮነትን። ኣዴኻ ወይ ኣቦኻ ወይ ድማ ጎረቤትካ ዓርክኻ ጥራይ ሲሪየስ ዘይገድፈካ። ስለዚ ህይወት ሲሪየስ ስለ ዝኾነት we need to be serious as well ማለት እዩ። ኦኬ፣ ስለዚ ናብ ቶፒክ ክምለስ እየ። ሪታየርመንት ፕላን ክህልወና ኣብ ቦትኡ ኣሎ ማለት እዩ። ኣየናይ ኢንቨስትመንት፣ ኣየናይ፣ ኖ፣ ኖት 5,000፣ 500 ዶላር ወርሓዊ እንድሕር፣ ካልኩሌተር ይገብር ዘለኹ፣ ባይ ዘ ወይ ካልኩሌተር፣ ኢንቨስትመንት ካልኩሌተር ኢልኩም እተው፣ ኖርማል ኢንቨስትመንት ካልኩሌተር ኢልኩም እተው፣ ቸክ ግበርዎ። ጀስት ሜስ ኣፕ ጎ ተፃወቱ ምስኡ። 500 ዶላር እንድሕር ኣቐሚጠ ወርሓዊ ድሕሪ 25 ዓመት ክንደይ ክህልወኒ? 400 ዶላር። እዚ ሕጂ ግን ክሳብ 25 ዓመት ተፀበዮ ኮንኩን ዝብል ዘለኹ። እንታይ ደኣ? ጎኒ ጎኒ ንስኻ ቢዝነስካ ኣውፂኻ ዲኻ? ናተይ ትብሎ ስራሕ ኣውፂኻ ዲኻ ካልእ ነገር እናገበርካ ክትዓቢ ትኽእል ኢኻ። እዚ ግን ባዕሉ እንዳዓበየልካ ክኸይድ ዝኽእል ከዓ መገዲ ክትሰርዕ ከዓ ዝበለፀ እዩ ማለት እዩ። ተራዳዲና? ስለዚ ንኣብነት ኣብ ስራሕካ እንድሕር ኣድ ዝገብሩልካ ገንዘብ ኮይኖም ናይ ሪታየርመንት ፕላን ገንዘብ ዝቕመጥ ተቐምጥ እንድሕር ኣለካ ኮንካ ነዚ ፕላን ክህልወና ኣለዎ ማለት እዩ። ሓደ ካብዚ ከም ፋይናንሻል ኣድቫይዘር ኮይነ ክሰርሖ ከለኹ እቲ ዝዓበየ ስራሕ ዝገብሮ ነገር እንታይ ምስልኩም? ነዚ ነገራት እዚ እንታይ ዝገብሮ ምስልኩም? ቀዲምና ፕላን ነውፅእ። እንታይ ዕላማኻ? ክንደይ ገንዘብ የድልየካ? ንዑ ክትበፅሕ ኸ ክንደይ ክንደይ ከተቐምጥ ኣለካ? ተቐምጦ እንተ ኣለካ ኮይኑ ኣበይ ኢንቨስት ትገብሮ? ነዚኦም እዩ ስራሕና፣ ዋላ ሓንቲ ካልእ ስራሕ የብልና። ነዚኦም ፕላናት ዲዛይን ምግባር ማለት እዩ። ስለዚ ዝተኸኣለኩም be serious and have ናይ ታሽሙ ማለት እዩ። ካልእ ታክስ ፕላኒንግ። ታክስ ኣብ ኖርዝ ኣሜሪካ፣ I don't know ኣውሮጳ፣ ኣብ ካናዳን ኣሜሪካን ክልተ ነገራት ዘይተርፋ ኣለዋ። ክልተ ነገራት ግድነት ዘይተርፍ ኣብ ዓለም ኣለዋ። ንሰን ከ እንታይ እየን መሲልኩም? ግብሪ መንግስትን ሞትን። ሰብ ግድን ክመውት ሓደ መዓልቲ፣ ወዲ 50 ድዩ፣ ወዲ 60 ድዩ፣ 100 ድዩ፣ ግብሪ መንግስቲ ከዓ ኣይተርፍን እያ። So ታክስ ምኽፋል ፅቡቕ እዩ። ምክንያቱ እቲ ትጥቀመሉ ዘለካ ቤት ትምህርቲ፣ እቲ ንጥቀመሉ ዘለና ፅርግያ፣ እቲ ንጥቀመሉ ዘለና ብሪጅ፣ ኮታ እቲ ኩሉ ንረኽቦ ዘለና ኣገልግሎት በቲ ኣብቲ ዘለናዮ ዓዲ ወይ ኣብቲ ዘለናዮ ሃገር ብታክስ ናትና ወይ ድማ በቲ ኣነ ንስኹምን ኣብዛ ዘለናዮ ቦታ በቲ ኮንትሪቢዩት ዝገበርናዮ እንታይ ይገብር? እቲ ጋቨርንመንት ከዓ ንኩላትና ክጠቅም ዝኽእል። ንኣብነት ዓቢ ብሪጅ እንድሕር የድሊ ኮይኑ ኣብ ሓንቲ ከተማ፣ ነዚ ብሪጅ ከዓ እንድሕር 1 ቢልዮን ዶላር ዝውድእ እንድሕር ኮይኑ ሓደ ሰብ በይኑ ክሰርሖ ከቢድ እዩ። ስለዚ መንግስቲ እንታይ ይገብር? ታክሲ 5 10 ፐርሰንት ካብ ኩላትና ይቆርፅ እሞ ገሌና 100፣ ገሌና 1000፣ ገሌና 200 ነቐምጥ፣ ናይ ኩላትና ገንዘብ ተደሚርካ ነቲ ብሪጅ ብቐሊሉ ይሰርሖ ማለት። ስለዚ ታክስ ምኽፋል ፅቡቕ እዩ። ኤገንስት ናይ ታክስ ኮንኩን፣ ግን ልዕሊ ዝግባኣካ ክትከፍል የብልካን ወይ ድማ ቲፕ ክትገድፈሎም የብልካን። እዚአን ክልተ ሕጂ ዲፍረንት እየን ርእየን። ታክሲ ገለ ሰባት ታክሲ ክትከፍል የብልካን ገለገለ ዝብሎ፣ ኖ ኖ ኖ ኖ። ታክሲ ሞ ክትከፍል ኣለካ። ኢቭን መፅሓፍ ቅዱስ ከምኡ እዩ ዝብል፣ ታክሲ ክትከፍል ኣለካ፣ ግብሪ ክትከፍል ኣለካ። ዘሎ ዘለባ ግን ልዕሊ ዓቕምኻ ክትከፍል የብልካን ሓደ። ካልኣይ ከዓ ቲፕ ክትገድፍ የብልካን። ምክንያቱ እቲ ዘመሓድሮ ዘሎ ስቱፒድ ጋቨርንመንት እንድሕር ኮይኑ እንታይ ክገብሮ እዩ? ነቲ ገንዘብካ ናብ ዘይተደለየ ንናይ ፃፅዋር፣ ንናይ ኩናት፣ ንካልእ ነገር ክጥቀመሉ ስለ ዝኽእል ማለት። ስለዚ ታክስ ፕላኒንግ ክህልወና ክኽእል ኣለዎ ብዝተኸኣለና። ጋይስ፣ ክልተ ቪድዮ ዝኣኽላና እኮ ኣብታ ዘለና ዓዲ ሲ ታክሲ ከመይ ከም ዝሰርሕ ክንፈልጥ ክልተ ቪድዮ ዝኣኽላና። ኣብ ዩቱብ እትው ኢልና ሲ ታክሲ ከመይ ይሰርሕ ኣብ ካናዳ፣ it's easy እኮ። በቃ እንድሕር ኤምፕሎይ እንድሕር ኮንካ እንታይ እንታይ የድልየካ፣ ከመይ ከመይ ኮንትሪቢዩት ትገብር፣ በቃ ሰለስተ ኣርባዕተ ቪድዮ ዘድልየና። ግን we never thought about it። ብዛዕባኡ ሲ ሓሲብና ኣይፍለጠናን እዩ። ነጥፍእ ኢና እኮ ግዜ፣ ብዙሕ ሰብ እኳ የጥፍእ ግዜ ሃለለሎ ኢሉ እኮ። ግን ኣብቲ ዘድልዮ ታክስ is very important። ምክንያቱ ዝበዝሕ ሰብ በዚኣ ምስ ተሓዘ ጥራይ ዝፈልጥ፣ ብኣጋ ይዳለውን እዩ። ፅባሕ ንጎ ገዛ ገዚእኻ ነቲ ገዛ ናብ ደቅኻ ትሕልፎ ከለካ 100,000፣ 200,000 ክንድዚ ታክስ ክፈል ካብ ትበሃል፣ ካብ ሕጂ ብዛዕባ ታክስ ስትራቴጂ ክህልወካ ክእል ኣለዎ። ኣየናይ ኣካውንት እዩ? ንኣብነት ኣብ ካናዳ ዘለኹም፣ by the way, it's good news፣ ዝሓለፈ ዓመት ወርሒ 5 ከባቢ መንግስቲ FHSA ዝበሃል ኣካውንት ክሬት ገይሩ ኣሎ፣ ኣፍቂዱ ኣሎ ክንከፍት። እዚ FHSA እንታይ እዩ? ፈርስት ሆም ሴቪንግ ኣካውንት ኮይኑ ንሓደሽቲ ገዛ ዝገዝኡ ሰባት ኣዝዩ ኣድቫንቴጅ ኣለዎ። ዝሓለፈ ዓመት ጥራይ ኣብ ዲሰምበር ጥራይ ሲ ክንደይ ኣካውንት ኢና ከፊትና ማለት እዩ። ብዙሓት ሰባት ኣካውንት ሓጊዘዮም ነይረ ክኸፍቱ ማለት እዩ። ንምንታይ እዩ እዚ FHSA? ኣብ ካናዳ ንዘለኹም ካብ ስራሕካ ተምፅኦ ከለካ ገንዘብ ኣብኡ ንሕና ንኣብነት let's say 10,000 ዶላር ንሕና ኣብ FHSA ኣቐሚጥካ ንናይ ገዛ መግዝኢ ኢልካ እቲ 10,000 ካብቲ ናትካ ኢንካም ይጎድል፣ ታክሲ ናይ 10,000 ይምልሰካ። ካልኣይ እቲ ገንዘብካ እንዳዓበየ ከይድ ከሎ ታክሲ ናፃ ይዓብየልካ። ሳልሳይ ኣብ ዝደለካ ሰዓት ገዛ ክትገዝእ ኣብ ትሓስበሉ ግዜ ኣብ ዝደለካ ሰዓት ከዓ ከተውፅኦ ከዓ ትኽእል ማለት እዩ። ስለዚ it is to have good ማለት እዩ። ታክስ ፕላኒንግ ከዓ very very important። ኣየናይ ኢና ታክስ ከነጉድለሉ ንኽእል? ካብቲ ሚልካ እቲ ዓዲ ታክሲ ከምዚ፣ no no no, stop, stop complain, complain። ኣብ 2024 ኮምፕሌን ዝበሃል ነገር የለን ተባሂልና ተራዳዲእና ኢና ኩላትና ዘለና። ስለዚ ኮምፕሌን ዘይኮነ ክንገብር ዘለና እንታይ እዩ ዘድልየና፣ ከመይ ጌርና ኢና ክንፈልጦ ንኽእል? ካብ ታክሲ ኣብዚ ዓዲ ብዙሕ ቻርጅ ዝገብሩካ ታክሲ ከመይ እስከ ተማሃር። እቲ ኮምፕሌን ዝገብር ሰብ እኮ ገርመኩም ታክሲ ከመይ ከም ዝሰርሕ ስለ ዘይፈልጥ ጥራይ እምበር ብዙሕ መገዲ ኣሎ ታክስ ናይ ጋቨርንመንት ከተጉድለሉ እትኽእል ማለት እዩ። ስለዚ is very important ማለት እዩ። ናምበር 10 መወዳእታን ከዓ regular financial checks up ክህልወና ክኽእል ኣለዎ ማለት እዩ። እዚ ከዓ እንታይ እዩ? ኣብ ወርሒ ሓንቲ መዓልቲ ወይ ክልተ መዓልቲ ንቁፀረሉ። ካይትርስዕዋ እዚኣ መፅሓፍና ኣላ ኢልና ኣለና። ኣብዚኣ ፀሓፍዋ፣ ዕለት 15። ኣብዚኣ ሕጂ ብዙሕ ግዜ ትመፃኒ ዝነበረት፣ ምናልባት ከምዚ ከማይ እንድሕር ኮንኩም፣ ክላ ግደፈና፣ ንዘን ዘይጠቕማ 1000 2000 ገንዘብ ዜን ከዓ ኮፍ ኢለ ከዓ ዝዛረበለን ገለ ከምኡ ይብል ነይረ ቀደም ማለት እዩ። ከምኡ ይስምዓኒ ነይሩ። I don't know ስለምንታይ እዩ፣ I don't know ኩላኹም ዲኹም ዝስምዓኩም። ክላ ግደፈና በጃኻ፣ ብዘን ዓባል ሽሓር ክሬን ከማን ኣደልኒ፣ ግደፈና በጃኻ ኢልካ ኣብ ናሻየ ዝኸይድ ነይረ ቀደም ማለት እዩ። ሕጂ ዳሕራይ ግን ሓንቲ ጥቕሲ ኣላ መፅሓፍ ቅዱስ ትብለኒ ማለት እዩ። ኣብቲ ውሑድ ዘይተኣመነ ሰብሲ ኣብቲ ዓቢ ክእመን ኣይክእልን ዝብል ምስላ ኣላ። እዚኣ ተደንቕ ቃል እያ። ሰብ 2000 ዶላር እንዳእተወ ከሎ ኣብዚአን 2000 ዶላር ብግቡእ ኣመሓዲርካ፣ ብግቡእ ኣብ ዕላማኻ፣ ብግቡእ ኣብቲ ትደልዮ ቦታ እንተዘየቐሚጥካ፣ ቀዳማይ 10,000፣ 100,000፣ 200,000 ዘሎ ክተመሓድሮ ዘሎ ትኽእሎ ርግፀኛ ኣይኮንኩን፣ ፅቡቅ ጌርካ ተመሓድሮ ኣይተመሓድሮን። ካልኣይ ክትበፅሖ ዘሎ ትኽእሎ እውን ፀቢብ እዩ። ንምንታይ እንድሕር ኢልኩምኒ፣ ኣምላኽ ዝተመነኻዮ ኣይኮነን ዝህበካ፣ ኣምላኽ ከተመሓድሮ ትኽእል ነገር ጥራይ ዝህበካ። Because God is genius። ኣምላኽ መስተንክር ተኣምር ስለ ዝኾነ ማለት እዩ። ኩሉ ሰብ ይደሊ እኮ ፅቡቅ ሓዳር፣ ገንዘብ፣ ሚለነር ክኸውን ኩሉ እኮ ይደሊ እዩ። ግን ናይ ሚለነር ኣተሓሳስባ እንተዘይብልካ ግን ክሃስየካ እዩ። That's why እንድሕር ሪኢኹሞም ብዙሓት ሰባት እንታይ ይብሉ? ገዛ፣ ሶሪ፣ ሎተሪ የውፅኡ። ሎተሪ ምስ ወደቑ ገንዘብ 5 ሚልዮን፣ 10 ሚልዮን ይበፅሖም። ሕጂ ካራክተር ናይ 10 ሚልዮን ወይ ናይ 5 ሚልዮን ካራክተር ስለ ዘይብሎም እሶም ዓብዮም ኣለዉ። ኦኬ፣ 5 ቢልዮን፣ ሓሙሽተ ሚልዮነር ኮይኖም ኣለዉ ኦልረዲ ኣብ ባንኮም። ግን ኣብ ኣካል፣ ብኣካል ኣብ ግብሪ ግን ናይ 5 ሚልዮን ዓቕሚ ኣተሓሳስባ የብሎምን። ካፓሲቲ፣ ሜንታል ካፓሲቲ የብሎምን። ስለዚ እንታይ ይኮኑ መሲልኩም? ይጭነቑ። እቲ ገንዘብ ዛር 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 የብልዎ። ድሕሪ 4 5 ዓመት ካብ ዝነበርዎ ናብራ ንታሕቲ ይነብሩ ማለት እዩ። ስለዚ እንታይ ክንገብር ኣለና እንተልኩምኒ፣ ቀዲምና ኣብዚ ቢልድ ክንገብር ኣለና። እቲኣ ዘላትና ዋላ 100 ዶላር ትኹን ብዘየገድስ፣ ዋላ 100 ዋላ 10 ዶላር ትኹን፣ ንዓኣ ብግቡእ ነመሓድራ። ነዚኣ ክነመሓድራ እንድሕር ኮይና ከዓ ወርሓዊ ክልተ ግዜ ከምታ ዝበልኩም እዚኣ ክትርስዕዋ። ኣብዚኣ መፂና ዕለት 15፣ ዕለት 20 ንበል፣ ምሳሌ ዕለት 1ን ዕለት 15ን። ዕለት 15 ክንደይ ኣውፅኤ ኣለኹ? ክንዲዚኣ ክንዲዚኣ ኣውፅኤ፣ ክንደይ ሴቭ ገይረ ኣለኹ? ዕለት 1 ክንደይ ኣውፅኤ፣ ክንደይ ሴቭ ገይረ ኣለኹ እናበልና ቸክ ክንገብራ ይግባእ። Believe me፣ ዝበለፀ ሓጎስ ዝረኸብካሉ መዓስ ኢኻ? ወይ ዝበለፀ ሲ ብገንዘብ ዝቐሰንካሉ ግዜ መዓስ ኢኻ እንድሕር ኢልኩምኒ፣ ወፃኢታተይ ብምሉኡ ኮፍ ኣቢለ ሓደ ግዜስ በቃ ይጭነቕ ነይረ። እዚ ዓዲ ናብራ ከምዚ እንድሞ፣ እዚ ከምዚ እንድሞ፣ በቃ ትም ኢልካ ምሽ ኣለኩም ከም ኩሉ ሰብ ትም ኢልካ ትጭነቕ፣ ትም ኢልካ ዓቕሊ ፅበት ትገብረልካ ከምኡ ነይረ ማለት እዩ። ሕጂ ድሕሪ ሓደ መዓልቲ ኣብ ሓደ ናይ ፋይናንስ ሰሚናር ወይ ድማ ወርክሾፕ ምስ ተሳተፍኩ፣ I think ኣብ ናይ ቶኒ ሮቢንስ እያ ነይራ፣ ብዙም እዩ ነይሩ። ምስ ኣተኹ እንታይ ክብል ሰሚዐ? እስከ እተን ወፃኢታትካ ብምልአን ደምረን ክብል ሰሚዐ። ከምዚ ብዙሕ እዩ ዝመስለኒ ነይሩ። ድምር ተበልክዎን ሽዑ ግዜ 2200 እየን ገለ ነይረን ወርሓዊ ወፃኢታተይ። 2200 ዝረብሕዎ ዓመት ክንደይ እየን? 25፣ 26,000 ዶላር እየን። ዓመት ሙሉ ንክቕመጥ ድላየ ገለ ንክነብርስ 26,000 ዶላር ጥራይ እየን ዘድልያኒ። ሕጂ ድምር ኣቢለ ምስ ረኣኽወን፣ ዋይ፣ እዚአን ጥራይ ድየን ዘድልያኒ፣ እንታይ ደጨንቕ ኣለኒ ኢለ ሽዑ ማለት እዩ። ሕጂ ደቂ ሰባት ነቲ ኣብ ነዊሕ ግዜ ክንዕወተሉ ንኽእል ወይ ድማ ኣኩሙሌት ክንገብሮ ንኽእል እንታይ ኢና ንገብሮ መሲልኩም? ኦቨር ኤስቲሜትድ ኢና ንገብሮ። ንኣብነት ካብ ሎሚ ሲ፣ ሶሪ፣ ኣንደር ኤስቲሜት ንገብሮ። ካብ ሎሚ ድሕሪ 30 ዓመት ሲ በቢ 200 ዶላር፣ 300 ዶላር ጌርካስ 1 ሚልዮን ዶላር ክትእክብ ትኽእል ኢኻ እንድሕር ኢልካ ሓደ ሰብ፣ ክላ ግደፈና በጃኻ፣ ጆክ እዩ ዝብለካ። ምክንያቱ ክኣምነሉ ይክእልኒ። ኣብ ዓመት ሴቭ ክገብር የለ እንድሕር ተበጊሱ 10,000 ዶላር ጥራይ ክገብር እናኸኣለ ከሎ 30,000 ዶላር ክገብር የብለካ። ሕጂ ብዙሕ ግዜ ኣብ ሓፂር ግዜ ክንዕወተሉ ንኽእል ነገር ኦቨር ኤስቲሜት ንገብሮ፣ ኣብ ነዊሕ ክንዕወተሉ ንኽእል ኣንደር ኤስቲሜት ንገብሮ። ኢንፋክት ግን ኢን ሪቨርስ እዩ። ስለዚ ሓደ ሰብ ጂም ክኸይድ እንድሕር ዘይፀኒሑ፣ ልምዲ ጂም እንድሕር ዘይፀኒሕዎ እንታይ ዝብል ፕላን ከውፅእ ከሎ፣ ሓሙሽተ መዓልቲ ጂም ክኸይድ እየ፣ ከምዚ ክገብር እየ፣ በቃ ከምዚ ክገብር እየ፣ እዚ ክገዝእ እየ፣ እዚ ክገዝእ እየ ዝብል ምሽ ዶ? ሓቀይ ከምኡ ትብል ዶ? ጂም ክትከዱ ሓስበሉ ኣነ ከምኡ እየ ዝብል ነይረ። በቃ 5 days a week ክኸይድ እብል ነይረ። ሽዑ ሓንቲ መዓልቲ ምጀመርኩ፣ ድሕሪ ክልተ መዓልቲ ገዲፈያ ሽዑ። ኦኬ፣ ድሕሪ ከም ብሓድሽ ሕጂ ግን እንታይ ኢለ? ኣብ ሰሙን ሓንቲ ግዜ ጥራይ ዝኸይድ ኢለ። እንታይ ገድሽኒ? ቀስ ኢለ እቲ ልምዲ ከጥርዮ እሞ ድሕሪኡ እቲ ልምዲ ምስ ጠረየኻ እናደጋገምኩ ከይደ ኢለ ማለት እዩ። ስለዚ ነዊሕ ጉዕዞ ክትጓዓዝ ተደሊኻ እንታይ ክትገብር ኣለካ? ብኣጋ ብኣጋ እንታይ ክትገብር ኣለካ? ውጥን ከተውፅእ ኣለካ። ነቲ ዘውፅኦ ውጥን ከዓ ኩሉ ግዜ እንታይ ክትገብሮ ኣለካ? ቸክ ክትገብሮ ክትክእል ኣለካ ማለት። ስለዚ ኣብ ርእስና ኣቐዲምና ክንዕወት ክንክእል ኣለና። ኣብ ርእስና እንድሕር ቀዲምና ተዓዊትና ድሕሪኡ ዝመፅእ እቲ ናይ ጉዕዞ ወይ ድማ እቲ ከይዲ ቀሊል እናኾነልና እዩ ዝኸይድ ማለት እዩ። ኦኬ፣ ስለዚ እዘን 10 ደጊመ ከዘኻኽረኩም እየ። Number one, what is it? Sorry. Number one, evaluate ምግባር ኢልና። Evaluate ምግባር እንታይ ማለት እዩ? So okay፣ ቅድሚ ምዕፃወይ እዘን 10 ከዘኻኽረኩም ማለት እዩ። ስለዚ 2024 ዝበለፀት ዓመት ክትኮነልና ብፋይናንሳዊ መዳይ 10 ነገራት ክንገብረን ዘለና ነገራት ኢለ ጠቒሰ ነይረ ማለት እዩ። ንምዝኽኻር ቀዳመይቲ evaluate your current financial situation። እዚ ማለት ህልው ኩነታት ብፋይናንሳዊ መዳይ ኣብ ከመይ ደረጃ ኣለኻ፣ ዘለካ ዕዳ፣ ዘለካ ወፃኢታት፣ ዘለካ ገንዘብ ኣታዊ፣ ዘለካ ሃብቲ ብምሉእ ክንደይን ኣበይን ከመይን በየንን ኣሎ ኮፍ ኢልካ ምምርማርን ምዝራብን እዩ ማለት እዩ። ካልኣይቲ set clear financial goal ማለት፣ set clear financial goal፣ ንፁር ዝኾነ ፋይናንሳዊ ውጥን ክህልወና ክኽእል ኣለዎ ማለት እዩ። እዚ ከዓ ናይ ሓፂር፣ ናይ 6 ወርሒ፣ ናይ ዓመት፣ ናይ 10 ዓመት ውጥን ብፋይናንሳዊ መዳይ ኣበይና ክንበፅሕ ንደሊ? ገዛ ክንገዝእ ድዩ? ዝንደልያ ማኪና ክንገዝእ ድዩ? እቲ ንደልዮ መገሻ ድዩ? እቲ ንደልዮ ናይ ሪታይርመንት ድዩ? ኩሉ እዚ ውጥን ክህልወና ኣለዎ ማለት እዩ። ሳልሳይ create realistic budgeting ማለት እዩ። ባጀት ምግባር is very important ማለት እዩ። ኣታዊናን ወፃኢታትናን ክንደይ ኣካውንት ኣለና፣ ሴቪንግ፣ ቸኪንግ፣ ከመይ ጌርና ሰፕሬት ክንገብሮ፣ እዚኦም ብምሉኦም ከዓ ብግቡእ ሓደ ብሓደ ክንገብረሎም ክንክእል ኣለና ማለት እዩ። ራብዓይ emergency fund። Emergency fund is very important። ናይ ህፁፅ እዋን ክኾነና ዝኽእል ገንዘብ ብኣጋ ኣቐሚጥና ምፅናሕ ማለት እዩ። እዚ ከዓ እንታይ ካብ 3 ክሳብ 6 ወርሒ፣ ሚኒማም ናይ 3 ወርሒ ንበል። ንምሳሌ ለምለም ወርሓዊ ወፃኢታታ እንድሕር 1000 ዶላር ኮይኑ ናይ ገዛ ክራይ፣ ናይ ኣስቤዛ፣ ናይ ማኪና፣ ናይ ኢንሹራንስ፣ ናይ ገለመለ፣ እዚ ማለት 3000 ዶላር ብጎኒ ኣብ ሴቪንግ ኣካውንት ናይ ኢመርጀንሲ ኢላ ሴቪንግ ኣካውንት በይኑ ከፊታ ከተቐምጦ ኣለዋ ማለት እዩ። እንተኽኢልኩም ናይ 6 ወርሒ፣ እንተኽኢልኩም ከዓ ዝበለፀ ናይ ዓመት፣ ተዘይኮይኑ ግን ሚኒማም ናይ 3 ወርሒ። 3 ወርሒ ከብደና እንድሕር ትብሉ ኮይንኩም ከዓ ደሓን ሎማዓንቲ ብ1000 ዶላር ወይ ድማ ብናይ ሓንቲ ወርሒ ጀምሩ፣ ቀስ እናገበርኩም ከዓ እንዳዓበኹም ከዓ ትኸዱ ማለት እዩ። ኦኬ፣ ሓምሻይ ኢንቨስትመንት ስትራተጂ። ኢንቨስትመንት ክንገብር ክንክእል ኣለና። ዝተረፈ ገንዘብ ተለና ኮይኑ ካብቲ እንጥቀመሉ ገንዘብ ብጎኒ ብሳይድ ከነቐምጥ ክንክእል ኣለና ማለት እዩ። እዚ ከዓ ኣቐዲምና ክንመሃር ክንክእል ኣለና። እቶም ብዛዕባ ኢንቨስትመንት ክትመሃሩ ትደልዩ ኣብ ኣሜሪካ፣ ኣብ ኣውሮጳ ዘለኹም ወይ ኣብ ካልእ ንኢንቨስትመንት ጥራይ ፓርቲኩላሪ ወይ ድማ በይኑ ኢንቨስትመንት ጥራይ ክትመሃሩ ትደልዩ ብዛዕባ ስቶክ ማርኬት ሙሉእ ክላስ ኣለና ኣብ www.eri investing ወይ ድማ ኣብዚ ሊንክ ኣቲኹም ክትረኽብዎ ትኽእሉ ኢኹም ማለት እዩ። ኣብ ካናዳን ኣሜሪካን ዘለኹም ሰባት ግን ሙሉእ ናይ ትምህርቲ ፋይናንስ ሰንበት ፅባሕ ክጅምር እዩ። ብዛዕባ ባጀቲንግ፣ ብዛዕባ ባንኪ ኣሰራርሓ ባንኪ፣ ብዛዕባ Roth IRA፣ 401(k)፣ RRSP፣ TFSA፣ RESP፣ ኤዱኬሽን ፕላን ናይ ቆልዑት፣ ናይ ኢንቨስትመንት፣ ናይ ታክስ ስትራተጂ፣ ቅድሚ ገዛ ምግዛእካ ዝብሉ ሓሙሽተ ሰንበት ዝኸይድ ፅባሕ ሰንበት ክህልወና እዩ። እቲኣ ዙም ሊንክ፣ እቲኣ ሶሪ፣ እቲኣ ግሩፕ ዋትሳፕ ሰዲደያ ኣለኹ። እዚኣ ደጊመ ክሰደልኩም እየ። ኣቲኹም ኣብኣ ጆይን ግበሩና ማለት እዩ። ድሕሪኡ ብዛዕባ ዘለኩም ርድኢት እንታይ ክኸውን እዩ፣ ናይ ፋይናንስ ዘለኩም ርድኢት ክዓብየልኩም እዩ ማለት እዩ። ኤንድ ከምኡ እናገበርኩም ከዓ ክትመሃሩ ትኽእሉ፣ ኢንቨስትመንት ከዓ ክትገብሩ ትኽእሉ ማለት እዩ። ኦኬ፣ ሓምሻይ ዴት ማናጅመንት፣ ዘለና ዕዳ፣ ዘለና ፀቕጢ ናይ ዕዳ ድዩ፣ ክንደይ ዕዳ ዘለና፣ ናይ ገዛ ድዩ፣ ናይ ገለ ድዩ። ንኣብነት ናይ ገዛ እንድሕር ኮይኑ ብዛዕባኡ ሓንሳብ ንዘራረብ፣ ክነጉድለሉ ንኽእል መዳይ እንድሕር ኣሎ ኮይኑ። ሓደ ሓደ ግዜ ኣባ ኣብ ገንዘብ እንታይ ዝችግር ምስልኩም፣ ሓንሳብ ሴት ኣፕ ምስ ገበርካዮ 25 ዓመት ሙሉእ ወላ ጌጋ ትኹን ትብል ኢልካ ክትቕፅል ኣይትሪኣን ኢኻ። ስለዚ እዚ ዓይነት ጌጋታት ክተወግድ እንድሕር ኮይንካ ነቲ ዘሎ ናይ ዕዳኻ ናይ ገዛ ድዩ ናይ ማኪና ድዩ ናይ ገለ ድዩ ብኣጋ ክትከፍሎ ትኽእል እንድሕር ኮይንካ ወይ ደዊልካ ነቶም ዲለር ድዩ ወይ ነቲ ናይ ገዛ ድዩ ብዛዕባኡ ዴት ማናጅመንት ክንገብር ኣለና። ቀዳመይቲ ዘጠንቀቐኩም ገንዘብ ዕዳ ከለካ ኢንቨስትመንት ካይትገብሩ ፒሪየድ። እዚኣ ተጠንቀቑላ። ምክንያቱ ብፍላይ ክሬዲት ካርድ ከለካ፣ ናይ ገዛ እንድሕር ኮይኑ ፀገም የብሉን። ሻውዓይ ኢንሹራንስ ካቨሬጅ ክህልወና ማለት እዩ። ላይፍ ኢንሹራንስ ክህልወና ኣዝዩ ኣገዳሲ እዩ። ኣዝዩ ኣገዳሲ ዝገብሮ እንታይ እዩ? ኢንኬዝ ንሕና ኣብዚ ዘለናሉ ግዜ ስድራ ቤትና ብፋይናንሳዊ መዳይ ወይ ድማ እቲ ንሓስቦ ዘለና ገንዘብ ንዕኡ ፕሮቴክት ክገብረልና ማለት እዩ። ላይፍ ፕሮቴክት ጥራይ ዘይኮነ፣ ላይፍ ዘይኮነ ጥራይ ፕሮቴክት፣ ነቲ ኢንካም ናትና ፕሮቴክት ዝገብሮ ወይ ነቲ ዕዳታት ናትና ማለት እዩ። እቶም ላይፍ ኢንሹራንስ ከመይ ይሰርሕ፣ ኣበይ ኣሎ፣ ክንደይ ዘድልየኒ ኢልኩም ትሓቱ ሰባት ፕሊዝ ኮንታክት ግበሩኒ፣ ክንሕግዘኩም ኢና። ክንደይ የድልየኩም፣ ከመይ ትረኽብዎ፣ ኣበይ ትረኽብዎ፣ ኣየናይ ዝሓሸ፣ ኣየናይ ዝበለፀ፣ ምስ ናትኩም ፕላንን ጎልን ምስ ናትኩም ድሌትን ክኸይድ ዝኽእል፣ ነቲ ናትኩም ኒድስ ክዓፀልኩም ዝኽእል ከምፃልኩም ንኽእል ኢና ማለት እዩ። ሻምናይ ሪታየርመንት ፕላን። ሪታየርመንት ፕላን ዓንተወይ ፅቡቅ ገይረ ተዛሪበሉ ነይረ። እሱ እንታይ እዩ? ጦረታ ማለት 65 ዕድመ ምፅባይ ማለት ኣይኮነን። ጦረታ ማለት መቸም ንኣብነት ሕልምኻ ንሰባት ምሕጋዝ፣ ሕልምኻ ንሰባት ምዕባይ፣ ሕልምኻ ንሰባት ኢንስፓየር ምግባር እንድሕር ኮይኑ ክሳብ ትመውት እዚ እናገበርካ ኢኻ ትኸይድ። ካብዚ ጦረታ ኣይትወፅን ኢኻ። ጦረታ ካበይ ኢኻ ትወፅእ መስልኩም? ካብ ነዳዲ ከቢሩ፣ ኣስቤዛ ከቢሩ፣ ገዛ ኸራይ ከቢሩ ዝብሉ እቶም ወርሓዊ ትኸፍሎም ወፃኢታትካ ካብኦም እኹል ገንዘብ ምህላው ማለት እዩ። ስለዚ ድሕሪ 10 ዓመት ክኸውን ይኽእል ጦረታኻ፣ ድሕሪ 5 ዓመት ክኸውን ይኽእል፣ ንዝኾነ ሰብ ዝተፈላለየ እዩ። ተውሒዱ ከዓ ከም ሰብካ 65 ዓመት ከዓ ክትወፅእ ማለት። ስለዚ ጦረታ ማለት ካብቲ ዘለካ ኦብሊጌሽን ክትናገፍ ወይ ድማ ክትላቐቕ፣ ካልኣይ ከዓ ምርጫታት ክህልወካ፣ ድላይካ ክትመርፅ፣ ናብ ድላይካ ክትገይሽ፣ ናብ ድላይካ ክትበልዕ፣ ድላይካ ክትሰቲ፣ ድላይካ ክትገዝእን ድላይካ ሰባት ክትሕግዝን ንድላይካ ቤተክርስትያን ድዩ ዶኔሽን ክትገብር ንፅጉማት ክትሕግዝን ምኽኣል ማለት እዩ። ታሽዓይ ታክስ ፕላኒንግ። ታክስ ኣብ ካናዳን ኣሜሪካን እንታይ ዝበሃል ዘረባ ኣሎ ምስልኩም? ክልተ ነገራት ኣለዉ ዘይተርፉ ንዘለኣለም፣ ሞትን ግብሪ መንግስትን ማለት እዩ። ግብሪ መንግስቲ ምኽፋል ፅቡቅ እዩ፣ ፀገም የብሉን። ግን ልዕሊ እቲ ዝግብኣና ወይ ድማ ቲፕ ክንገድፈሉ ግን የብልናን። ስለዚ ብዛዕባ ታክስ ዝምልከት ክንመሃር ክንክእል ኣለና። ታክስ ኣብ ዘለና ዓዲ ከመይ ይሰርሕ ካብ ምምራር ክንወፅእ ክንክእል ኣለና። ኦ፣ ኣብዚ ዓዲ ታክሲ ብዙሕ እዩ፣ ዳብል ብዙሕ ሰባት ኣለዉ። ካበይ እዮም ዘምፅኦ ይደኖም? ብዙሕ ስራሕ እንድሕር ሰሪሕካ ብዙሕ ታክሲ ዝቁረፀካ ዝብሉ። በቲ ሓደ ወገን ግን ይርእይዎ ኣለዉ። ደው ምባልካ እንታይ ጉድኣት ከም ዘለዎ ወይ ሃስያ ከም ዘምፅእ ግን ይርእይዎ ኣለዉ። ስለዚ ብዛዕባ ታክስ ዘለና ርድኢት ክንነቅሕን ክንዓብን ክንክእል ኣለና ማለት እዩ። ናይ መወዳእታ ሬጉላር ፋይናንሻል ቸክስ ኣፕ ክንገብር ማለት እዩ። Schedule regularly review of your financial plan to ensure your mind። እዚኦም ብምሉአን 19 ዝጠቐስናየን ንብምሉአን ተጠቓልለና ነገር እንታይ እያ? እዚኣ ናይ መወዳእታ ማለት እዩ። ወርሓዊ ድዩ ሰሙናዊ ድዩ ቸክ እናገበርካ ክትከይድ ከለኻ ማለት እዩ። ኣብ ከመይ ይኸይድ ኣለኹ ነጊረኩም እየ ዓንተወይ። ብዘየገድስ ኣብቲ ንእሽተይ ዘይእመን ሰብ ኣብቲ ዓቢ ክእመን ኣይክእልን እዩ። 1000 ዶላር፣ 200 ዶላር፣ 1000 ዶላር፣ 2000 ዶላር ጥራይ እንድሕር ኮይነን ኣታዊኻ ወይ ድማ ጥራይ እንድሕር ኮይኑ ገንዘብካ፣ ኖ ፕሮብለም። ንዐን ከመይ ጌርካ ብግቡእ ተመሓድረን ተመሃር እሞ ድሕሪኡ ናብ 4000 ትገብረን፣ ድሕሪኡ ናብ 10,000፣ ድሕሪኡ ናብ 20,000፣ ድሕሪኡ ናብ 30፣ ከምኡ እናገበርካ ናብ ሚልዮን ትኸይድ ማለት እዩ። ዝበዝሕ ሰብ ግን እንታይ ይፅግሞ መሲልኩም? ገና 1000 ዶላር እናተወ ከሎ ብዛዕባ ናይ ሚልዮን ዶላር ናይ ክርስቲያኖ ሮናልዶ ይጨንቆ ማለት እዩ። ስለዚ ሬጉላር ፋይናንሻል ቸክስ ኣብ ምግባር ከዓ ቨሪ ኢምፖርታንት፣ ነቲ ዝበልናዮ ብምሉእ ክሕግዘና ክእል ማለት። ስለዚ ናይ ሎማዓንቲ መደብ ኣብዚኣ ክንውዳእ ኢና። Thank you so much, I really appreciate you ኩላኹም ምሳና ዝወዓልኩም ሎማዓንቲ። ሕቶን መልሲ እንድሕር ኣለኩም ኮይኑ፣ ሕቶ እንተለኩም ኣብዚ ፀሓፉለይ፣ ኣብዚ ኮመንት ጥርንፍ ኣቢልኩም ሕቶኹም ብሓንሳብ መፅሓፉለይ ክምልሰልኩም እየ ማለት እዩ። Thank you so much ኩላኹም ሸር ዝገበርኩም፣ ኩላኹም ላይክ ዝገበርኩም ኣዝየ የመስግን። Please help me, let's spread ንግበሮ። 2024 ብፋይናንሳዊ መዳይ ፀገም ክህልወና የብሉን። ሰብ ብውልቁ እንድሕር ዓብዩ፣ ሊደር ወይ ድማ መራሒ ማለት እንታይ ማለት መሲልኩም? መራሒ ማለት ገዛእ ርእሱ ዘመሓድር፣ ገዛእ ርእሱ ስድራ ቤቱን ገዛእ ርእሱን ብግቡእ ዝገትእ፣ ገዛእ ርእሱ ገቲኡ ስድራ ቤቱ ብግቡእ ዘመሓድርን ገንዘቡን ፋይናንሳውን ኩሉ ነገራትን ዘመሓድር እዚ መራሒ ዝበሃል። ድሕሪኡ ሃገር ይኹን ማሕበረሰብ ይኹን ኮሚኒቲ ይኹን ክመርሕ ኣይፅግሞን እዩ ማለት እዩ። ነዚኦም ዘይመርሕ ሰብ ግን ኣብቲ ላዕሊ ወፂኡ ክመርሕ ኣይክእልን እዩ ማለት እዩ። ቁኑዕ ኣነባብራ ኣይኮነን። ስለዚ ብዝተኸኣለና ኣቐዲምና ነቲኦም ዘድልዩና ነገራት ብግቡእ ክነብሎ ኣለና ማለት እዩ። ስለዚ thank you so much. Please ናብ ካልኦት ክበፅሕካ ሸር ንበሎ። የስ፣ ናይ ኢንቨስትመንት ትደልዩ ኣብ WWR ኢንቨስቲንግ ኣቲኹም ቸክ ግበሩ ኣብ ዌብሳይት። የስ፣ ስለዚ ሕቶ እንድሕር ኣለኩም ኮይኑ ፕሊዝ ሌትስ ጎ ናብ ሕቶ። ሕቶ ዘለዎ ሰብ? ኣብ ኣሜሪካ ክንሳተፍ ንኽእል ዶ ኣብቲ ናይ ሰንበት ፕሮግራም? ኦ የስ፣ የስ በረኸት፣ የስ። ኣሜሪካን ካናዳን የስ። Newcomers Canadian advice please, thank you. Newcomers, ኦኬ፣ ካሜራ ዝብልካ ምስኒ ሓድሽ ካሜራ ዶ መፂን ካናዳ ኢለ እሞ። Peace world. Yes, listen, I don't know ስለምንታይ ፖስት ዘይገበርኳ፣ ግን ላይቭ ከምፃ ፅባሕ ክፅሕፋ እሞ እዚኣ ፅቡቅቲ ኣርእስቲ ምፅእ የለ እዚኣ ሓንቲ ኒውካመርስ። ባይ ዘ ወይ ርእሰይ ፋድያ ወላ ሓንቲ የብላን፣ ኣይትሕዛር እየ፣ ኩላ ኣብ ኣውራ ጥራይ ትፅሕፋ። So newcomers, yes, newcomers is very important. እታ ዝዓበየት ኣድቫይስ ዘላትና ንዓኹም ሓንቲ ነገር እያ። ስራሕ ናብ ዝኸደና የብሉን። እዛ ዓዲ ልብና ንርግኣዮ። ሕሰብዎ እሞ ካብ ኤርትራ እናጎየና ወፂና ክጥዕመና ኢልና ሱዳን ንወፅእ። ኣብ ሱዳን እቲ ናብራ ስለ ዘይጥዕመና፣ እቲ ሃገር ሰላም ስለ ዘይህበና ክንቅይር ኣለና ኢልና ዳምዳም ኢልና ገሌና ናብ እስራኤል ገሌና ናብ ኣውሮጳ ከድና። ካብ እስራኤል ከዓ ዳምዳም ኢልና እቲ ናብራ ዝኣኽለና ሰሪሕና ጎይና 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 ለውጢ ከም ዘይብሉ ተረዲእና ናብ ካናዳ መፂና። ሕጂ ኣብዚ እንታይ ዘየርግእ ዘለና? ሓንሳብ ልብኻ ርግእ ኣብሎ። ርግእ ንበል ሓንሳብ። ርግእ ንበል እሞ ንሕሰብ። ኣብዚ ኢና ክንነብር። ኣብዚ ክንነብር ክንብል ከለኹ ዓድና ኣይንምለስን ኢና ኣይኮንኩን ዝብል ዘለኹ። ዓድና ክንምለስ ኢና። ነገር ግን ካብዚ ንኸዶ ቦታ የለን። ስለዚ ሓንሳብ ርግእ ኢልና ፕላንና ነውፅእ። የስ ፓርታይም ድዩ ገለ ድዩ ተቐዳሚት 2 ዓመት ናይ ስራሕ ክድልያና ክእላ እየን። ናይ መረጋግኢ። ተዘይኮይኑ ግን ቋንቋ፣ ብፍላይ ቋንቋ ኣብ ዝኾነ ድርድር ዘይኣቱ ቋንቋ ክንመሃር ክንክእል ኣለና። ናይቲ ዘለናዮ ዓዲ ቋንቋ ክንመሃር ኣለና። እንግሊሽ ማንዳቶሪ ክንመሃር ክንክእል ኣለና። እንተዘይኮይኑ ወላ ሓንቲ ነገር ንጭብጦን ንዕወቶን ኣሎ ኢለ ይኣምን እየ። ዝኾነ ሓድሽ ሰብ ዘሎ ሰብ ኣብዚ ዓዲ ፕሊስ ትምህርቲ እንግሊሽ ትምህርቲ ኣይኮነን፣ በቃ ቋንቋስ ግድነት እዩ። ቋንቋ እንተዘይፈለጥካ ኣተርጉምለይ ኣብሉለይ ኮንፊደንስ የለን። ዝኾነ ነገር ክትመሃር ይኹን ክትፈልጥ ኣይትኽእልን ኢኻ። ስለዚ ኒው ካመርስ ዘለኹም ቀዳመይቲ ቋንቋ ምምሃር፣ ካልኣይቲ ሓበሬታ ካብ መን ትወዙ ፍለጡ። 90 ካብ ሚእቲ ብዛ ዓዲ ዋላ 30 ዓመት እንተገበረ ዝፈልጥ ካይመስለኩም። ኩሉ ሰብ ኣይኮነን ዝፈልጥ። ኩሉ ሰብ ግን ርእይቶ ኣለዎ። ክሬዲት ካርድ እንድሕር ኢልካዮ ኦ ከምዚ ይብለካ፣ ወላ ሓንቲ ፍልጦ ዘይብሉ ከሎ ማለት እዩ። ብዙሓት ኣለዉ ነዊሕ ዝገበሩ ኣዝዮም ዝፈልጡ፣ ብዙሓት ከ ኣለዉ ነዊሕ ዝገበሩ 30 ዓመት ወላ ሓንቲ ዘይፈልጡ። 30 ዓመት ሙሉእ ኣብ ሓንቲ ባንኪ ዝመላለስ ዝነበረ ሰብ እንታይ ክፈልጥ ይኽእል? ክፅግመካ ይኽእል። ስለዚ ሓበሬታኻ ካብ መን ትወዙ ተጠንቀቑ ማለት እዩ። ሓበሬታ ካብቲ ዝግብኦ ሰብ ጥራይ ክትወዙ ኣለኩም፣ ካብቲ ኣብቲ ዓውዲ ክኢላ ዝኾነ ሰብ ወይ ድማ ኣብቲ ዓውዲ እቲ ዝነጥፍ ሰብ ማለት እዩ። እንተዘይኮይኑ ጌጋ ሓበሬታ ወሲድኩም ንድራይቨር ላይሰንስ ዝምልከት ድዩ ንኻሊእ ዝምልከት ድዩ ነብስኹም ኣብ ዘይተደለየ ካይተውድቑ ማለት። ስለዚ ብዝተኻእለኩም ቋንቋን ፅቡቅ ነገር ኣብ ካናዳ ቋንቋ ክትመሃር ክትከይድ ከለኻ ብዛዕባ ቋንቋ ጥራይ ኣይኮኑ ዝምህሩኻ፣ ብዛዕባ ናይዚ ዓዲ ሲስተም እዮም ዝምህሩኻ። ፖሊስ ሲስተም፣ ናይ ባንኪን ኣተሓሕዛ፣ ናይ ትራንስፖርቴሽን፣ ናይ ጋቨርንመንት ስትራክቸር ብምሉእ ብዛዕባ እዚ እዮም ዝምህሩኻ። እመኑኒ ኣብ ካናዳ 6 ዓመት ገይሩ ሓደ ሰብ ክንደይ ፕሮቨንስ ኣለዋ ኢልካ ኣይፈልጥን እዩ። ብዙሓት ሰባት ኣለዉ ክንደይ ፕሮቨንስ ኣብ ካናዳ ከም ዘለዋ ዘይፈልጡ። ክንደይ ዞባታት ኣለዋ ኣብ ካናዳ ኢልካ ዘይፈልጥ 6 ዓመት ገይሩ ሰባት ኣለዉ። ንምንታይ ዝንሕልኩም ኣብዚ ዓዲ ነብሱ እዩ ደሎ እምበር ርእሱ ኣብዚ ዓዲ የሎን። እንታይ ዝብል መፅሓፍ ቅዱስ? ኣብቲ ዘለኻዮ ሃሉ። ኦኬ፣ ኣብዚ ዘለኻ ልብኻን ነብስኻን ኣብዚ ክህሉ ክእል ኣለዎ ማለት እዩ። Thank you። ካልእ ዝኾነ ሕቶ ዘለዎ ሰብ? How about UK? ማእከል ሓወይ ብጣዕሚ የቐንየልና። እታ ፃዕራ ሄድፎን ናበይ ከይዳ ሎሚ? ሽሻይ ግደፍ፣ ኣይትላገፅ ግደፍ። ኣላ ኣይከደትን። By the way ምስጢር ኣለዋ እዚኣ። ምናልባት ትዛረበላ ምስጢር ኣለዋ እዚኣ። እዚኣ ፎን እዚኣ ትሪእዋ ኣለኹም? እዝንና እንታይ መስልኩም? ኣለመኒ ኣብ ዓለምሲ ዝሃብካዮ እንተሃብካዮ ዘይመልእ፣ እዝንና ዝሃብካዮ እንተሃብካዮ ኣይመልእን እዩ። ዝሃብካዮ እንተሃብካዮ ኣይመልእን እዩ። ይዝከረኒ 6 ሰዓት ሙሉእ ኦዲዮ ቡክ መፅሓፍ ሰሚዐ ይውድእ ነይረ መዓልታዊ። 6 ሰዓት ሙሉእ በዚኣ ፎን ጥራይ ማለት፣ ምክንያቱ እናሰርሐ ስለ ዝኾንኩ በቃ ኣብዚኣ እትዋ ወላ ሓንቲ ፀገም ዘይብላ ማለት እዩ። እዚ ክብል ከለኹ ጥዕና ናይ እዝኒ ፀገም ኣይምፅእን ገለገለ ማለት ኣይኮንኩን። I don't know፣ ንዓይ ወላ ሓጂ ክሳብ ሕጂ ወላ ሓንቲ ፀገም ዝበሃል ኣይረኣኹን። ምናልባት ክኢላታት ናይ እዝኒ፣ ክኢላታት ናይ ተሽሙ ትፈልጡ ትኽእሉ ኢኹም። ናይ ጥዕና ጉዳይ ኣይኮነን፣ ብዙሕ ኣፍልጦ የብለይን ብዛዕባኡ። ኦኬ፣ ኣድቫይስ ክበኩም ኣይክእልን እየ። What I know ግን በዚኣ ገረ ግን ህይወተይ ብዙሕ ነገር ረኺበ። ምክንያቱ እዚኣ ፎን ኩሉ ግዜ ኦዲዮ ቡክ ኣብዚኣ እዝነይ ውትፋ፣ ኣብ ዝኸድኩዋ ቦታ ኦዲዮ ቡክ ይሰምዕ። ሓድሽ ሓሳባት ይምንጩ ማለት እዩ። ምስ ሰባት ከለኹ ገና ርእሰይ ግን ምስ ካልኦት ሰባት ይህሉ ነይሩ ማለት እዩ። ስለዚ very important እያ። ስለዚ እቶም ትሰምዑ ሰባት ምስማዕ ቀጽሉ። Thank you። ኣዲስ ከ እንታይ ናይ ሰንበት ማእከል ሓወይ? ኣዲስ፣ የስ፣ ኣብ ኣፍሪቃን ኣብ እስራኤልን ዘለኹም ቀዳም ቀዳም ክላስ ኣለና። By the way፣ ኣብ ካናዳን ኣሜሪካን ዘለኹም ክላስ ናይ ቢልዮን እውን ጀሚርና ኣለና። Hey listen፣ ናይ ቢልዮን ክላስ ናይ ኣምሓርኛ ከምኡ ከዓ ናይ ትግርኛ ሰለስተ ክላስ እዩ ዘለና። ኣነ፣ ሄኖክ፣ ዳንኤል ጴጥሮስ ከምኡውን ብዙሓት ኣለውና መሳርሕቲ ኮይና ናይ ብሌን ክላስ እውን ኣተኣታቲና ኣለና ማለት እዩ። ብሌን ጥራይ ትሰምዑ ወይ ድማ ብቋንቋኹም ከተብሉ ገና ብእንግሊሽ፣ ብትግርኛ፣ ብእንግሊሽ፣ ብኣምሓርኛ፣ ብሳሆ ብዙሕ ፕሮግራማት ክንእቱ ኢና ማለት እዩ። ሰብ ሓደ ሓደ ግዜ በቲ ናቱ ቋንቋ ናይ ኣዲኡ ክትነግሮ ከለካ ሞር እዩ ዝርድኦ ማለት እዩ። ስለዚ ኣብቲ ናይ ሰንበት ናይ ቀዳም ቀዳም ኣብ እስራኤልን ኣብ ኣፍሪቃን ዘለኹም ቀዳም ቀዳም ክላስ ኣለና። ጸሓፉለይ፣ ናብ ኣፍሪቃ ኣድ ግበረና እንድሕርኩምኒ ኣብቲ መሰንጀር ጸሓፉለይ፣ ኣብ ናይ ኣፍሪቃ ኣድ ክገብረኩም እየ። ኣብ ካናዳ ዘለኹም ከዓ ናይ ትግርኛ ክላስ ናይ ሰንበት ሰንበት ካናዳን ኣሜሪካን ናይ ሰንበት ሰንበት ክላስ ኣለና። እቲ ኣብ ዋትሳፕ ግሩፕ ዓንተይ ዝሰደድኳ ኣብኣ ኣተዉ። ኦኬ፣ ሶሪ፣ let me add. This is WhatsApp group. And ናይ ብሌን ክላስ እውን ኣለውና። በዓል ሰባሕ ዝበሃላ በቃ ተባዓት ኣዝየን ንፉዓት በዓል ኖሪት በዓል የማነ ዝበሃሉ ክላስ ኢንቨስትመንት ንፋይናንስ ዝምልከት ከዓ ሙሉእ ክላስ ከዓ ንናይ ብሌን ከዓ ኣለና ማለት። ስለዚ እንዳዓበና ኢና ናብ ሓቂ 2024 is very ኣዝዩ ኣዝዩ ኣደናቂ ዝኾነት ዓመት እያ ትኾነልና። ንኩላኹም ከዓ ፅቡቅ ዓመትን ሓሳብኩምን ሓሳብ ኣምላኽን ተስምሩላ ዓመት ክኾነልኩም ከዓ በዚ ኣጋጣሚ ይምነ ማለት እዩ። ኦኬ፣ ካልእ ሕቶ ዘለዎ ሰብ ኣሎ? ሕቶ ዘለኩም ሰባት እንድሕር ኣለኹም ኮንኩም ፅቡቅ፣ እንተዘይኮይኑ ግን thank you so much. Thank you ሳቲና። ኦኬ፣ ኦኬ፣ ሕቶ ዘለዎ ሰብ ኣሎ? የለን? ኣውሮፓ እሙን ንሸለል ኣይበልክዋን። ኢቭን ተኸኢለ ብኣካል ክንመፅእ ክንፍትን ኢና። ለንዘበን ሓደ ኣላ። ለንዘበን ብፍላይ ሰብ ጀርመን፣ ሰብ ጀርመን is very important to me። ጀርመን ዘለኹም ሰባት ብፍላይ ብኣካል ኣይኮነን ዶ ብዙም ብገለመለ ብኣካል ክንመፅእ ክንፍትን ኢና። So ከምቲ ቅድሚ ሕጂ ዝሓለፈ 90 መዓልቲ እንድሕር ሪኢኹማ ኮንኩም ኣብ ዩቱብ ዝዝርጋሕ ቪድዮታት ኣለዋ። ከባቢ 2 ወርሒ ዝኸደ ክላስ ነይርና። 2 ወርሒ ዝኸደ ክላስ መዓልታዊ ኣብ ሰሙን ሰለስተ ግዜ እናገበርና ዝመሃርናዮ ነይርና። ኦኬ፣ ኣብ ኣውሮጳ ዘለኹም ካልእ ልክዕ ደስቴም ከምኣ ክንደግማ ኢና፣ ክንደግማ ኢና። ጥራይ እንታይ ቁሩብ ብዙሕ ግዜ ዘድሊ ብጋይስ፣ ናይ ብሓቂ ቀሊል ኣይኮነን። ሰለስተ መዓልቲ ኣብ ሰሙን ታሽሞ ትገብር። ዳንኤል ሄኖግን በዚ ኣጋጣሚ ከመስግኖም ይፈቱ። ን60 መዓልቲ ሕሰብዎ። ቅድሚ ምድላውካ፣ ቅድሚ ነቲ መደብ ምግባርካ ምድላው መደብ ኣሎ። ምድላው ኣዳሊኻ ንዕኡ ሰዓትን ገለን ክትምህር ኤቭሪ ን60 መዓልቲ ቀሊል ኣይኮነ። ሓቂ ሓሽ ትረመንደስ ዝኾነ ኢነርጂን ትረመንደስ ዝኾነ ግዜን ዝሓተካ ማለት እዩ። ስለዚ ኣብ ዝሓለፈ ምስ ዝነበረ ግዜ ጌርናዮ ኣለና። ለንዘበን ከዓ ሕጂ ከዓ ክንደግማ ኢና። ናይ ሕጂ ንገብራ ግን ናይ ኣውሮጳ ብምሉእ ኢንክሉድ ዝገበረት ማለት እዩ። ናይ ኣውሮጳ ኣይረሳዕኹምን፣ ኣይረሳዕናኩምን። ናይ ኣውሮጳ ግን we will do that። ግድነት ክንገብራ ኢና። ሕጂ ናባኹም ኢና ማለት እዩ። ኦኬ፣ ሹር፣ ሹር፣ ከፋል ሓወይ ከልዕላ እያ፣ ሹር። Thank you ሚኪ ሓወይ ስለቲ ብሉፅ ዝኾነ ኣስተምህሮኻ። Thank you ሄላ ሓብተይ፣ thank you so much. I really appreciate that. Thank you, thank you so much. What about in UK? UK, yes፣ ናይ ኣውሮጳ ብምሉኡ ን90 መዓልቲ ዝኸይድ ክነግረኩም እየ። ሕጂ ኮንኩን ፅባሕ ድሕሪ ፅባሕ ክብለኩም ኣይክእልን እየ፣ ግን ምስ ዳኒ፣ ሄኖክ፣ ካልኦት እውን ከማና ዘለዉ ሰባት ተሰማሚዕና ን60 መዓልቲ ዝኸይድ personal and business development ክንምህር ኢና ማለት እዩ። ምናልባት እዮም ዝሓለፈኩም ግን ኣብ ዩቱብ ኣብ ኤሪ ኢንቨስቲንግ ድሕር ኣቲኹም ድሕር ሪኢኹሞ ክላስ ኣለዋ። ጋይስ፣ ገለ ሰባት ኣለኹም፣ ኦ ነዊሑ ቪድዮ ገለ ትብሉ። ነዊሕ ጉዕዞ ክትስጉም እንድሕር ዘይደሊኻ ሓፀርቲ ቪድዮታት ተኸተል። ኦኬ፣ ብናይ 2 ደቂቕ ቪድዮ ዝመፅእ ለውጢ የለን። ክሰምዕ ኣለካ። ኣነ ነጊረኩም እየ፣ 6 ሰዓት ሙሉእ ኦዲዮ ቡክ ክሰምዕ ነይረ። ኦዲዮ ቡክ 16 ዶላር ገዚአሲ ንሓንቲ መፅሓፍ 6 ሰዓት ሙሉእ ሰምዓሉ ግዜ ነይረኒ። ብ2 ደቂቕ ናይ ቲክቶክ ቪድዮ ዝመፅእ ለውጢ የለን። ግዜ ሂብና ቪድዮታት ነዊሕ ክንሰምዕ ክንክእል ኣለና። ኦኬ፣ ስለዚ ብዝተኸኣለና ነገር እንታይ ሽሙ ክንግበር ኣለና። Yes፣ ቢትኮይን፣ I believe ናይ ቢትኮይን እውን ብዙሕ መደባት ክህልወኒ። ለንዘበን ኦልሬዲ ትምህርቲ እውን ኣዳልየ ኣለኹ፣ ወዲእና ኣለና እታ ትምህርቲ እውን። ኣብ ቀረባ ግዜ ሳብሚት ታሽሙ ክንገብራ ኢና፣ እዚ ኣናውንስ ክንገብራ ኢና ማለት እዩ። ናይ ፎሬክስ እውን it's good። ሓደ ዓርከይ ኣሎ፣ ከምኡ ንዛረብ ኣለና፣ ኣይወዳእናን ዘለና፣ ግን ተወዲእና እንድሕር ኣገዳሲ ኢልኩም ሓሲብኩም ከመይ ጌርኩም ትመሃሩ እውን ታሽሙ ክንገብር እየ ማለት እዩ። Yes፣ ናይ ካናዳ personal and business development, yes, we can include ክንገብሮ ንኽእል ኢና፣ ፀገም የብሉን። ምክንያቱ ካናዳን ኣሜሪካን ኦልሬዲ ብሓንሳብ ኣውሮጳን ብሓንሳብ ክንገብሮ ንኽእል ኢና። የስ፣ ክትኣትዉ ትኽእሉ ኢኹም ኣብታ ናይ ተሽሙ ንመፅእ ማለት እዩ። የስ ቢኒ ሓወይ፣ ብዛዕባ ናይ ፎሬክስ የስ we have plan። ይዛረብ ኣለኹ ምስ ሓደ ክኢላ ናይ ፎሬክስ። ከምኡ ብዙሓት ሰባት ስለ ዝሓተቱኒ ካብ ካልእ ከይድኩም ትመሃሩ ከመይ ጌርኩም ተማሂርኩም ዝሓሸ ውሳነታት ትውስኑ ከዓ ክሕግዘኩም ኢና ማለት እዩ። Any other question? ካልእ ሕቶ ዘለዎ ሰብ ኣሎ? ፕሊስ ናብ ብዙሓት ሰባት ሸር በልዎ እዚ ቪድዮ ብዝተኻእለኩም። ፕሊስ ፕሊስ ናብ ካልኦት ኣብ ግሩባት ዘሎ ድዩ ናብ ካልኦት ሰባት ንክመፁ ንሓግዝ፣ ንተሓጋገዝ። I really need ናትኩም ሓገዝ የድልየኒ ማለት እዩ። ሹር ቢኒ፣ እንድሕር ኣለካ ኮይኑ ፍልጦ ብዛዕባ ፎሬክስ ተሽሙ ግበረለይ። ሹር፣ ቴክስት ግበረለይ፣ ፀገም የለን። And please ናብ ብዙሓት ሰባት ሸር ንበሎ እሞ ብዙሓት ሰባት መታን ክስዕብዎ ነዚ መደብ እዚ። I hope ንዓኻ እንድሕር ዘይጠቂምኩም ሎማዓንቲ ንካልኦት የዕሩኽትኹም ኣብ ከባቢኹም ዘለዉ ሰባት ክጠቕሞም ይኽእል እዩ። ስለዚ ንሰባት ተሽሙ ምግባር ምስግጋር ማለት ንዓይ ዓቢ ሓገዝ እዩ። ሓቢርካ ጥራይ ኢኻ ትዓቢ። ቪድዮ ኣላ ባይ ዘ ወይ ሕጂ ኣብ ፖስት ገብረ ኣብ ቲክቶክ ከመይ ጌርካ ሓቢርካ ትዓቢ ዝብል very important ዝኾነ ቪድዮ ማለት እዩ። So ኣምላኽ ፍልጠቱ ይባርካ። Thank you so much. ናይ ቢትኮይን ፕሊስ ትምህርቲ። የስ የስ ሰላሚኖም። So ቀዳመይቲ ገይረያ ዘለኹ ናይ ቢትኮይን እያ። ባይ ዘ ወይ 150 ፕሬዘንቴሽን ኣዳልየ፣ እቲ ትምህርቲ ኩሉ ኣዳልየ። So far ኣብ ዝሓለፈ 2023 ከምዘይ ፕሮግራም ሒዘ ናብ ካሊእ ስለ ዝሰገርኩ እየ። ሕጂ ግን it's my priority ገይረያ ኣለኹ። ናይ ቢትኮይን ኣብ ዝሓፀረ ግዜ ክመልአን እየ ማለት እዩ። ከዳልወን እየ፣ ሙሉእ ትምህርቲ ክንገብር ኢና። Even we gonna make it just cheapest። ናተይ ጎል እንታይ መስልኩም? 100 like 30 40 ኮርሳት ጌርካ ኩሉ ዋላ በብ10 ቅርሺ ይኹን ግን ኩሉ ሰብ ብዛዕባ ኩሉ ኣፍልጦ ክህልዎ፣ ብዛዕባ ፎሬክስ፣ ብዛዕባ ቢትኮይን፣ ብዛዕባ ኢንቨስትመንት፣ ብዛዕባ ክሬዲት ካርድ፣ ብዛዕባ ፐርሰናል ዲቨሎፕመንት፣ ብዛዕባ ቢዝነስ 30 40 ዓይነታት ኮርሳት ጌርካ ኩሉ ሰብ ክመሃረሉ ዝኽእል። በቃ ኣትዩ ኤሪ ኢንቨስቲንግ ኣካዳሚ ዕላማይ እንታይ መስልኩም? ልክዕ ዩኒቨርሲቲ ምኽፋት ማለት እዩ። ዩኒቨርሲቲ ናይ ህይወት፣ ናይ ፐርሰናል ዲቨሎፕመንት፣ ናይ ሪሌሽንሽፕ። እዚ ከዓ ኣነ ተገብሮ ይኹንኩን፣ ብዙሓት ክኢላታት ኣለዉ። ንብምልኦም ከምኡ መፂና ተሽሙ ኣላይ እናገበርና ክንገብሮ እዩ ዘሎ እቲ ዕላማ ማለት እዩ። ስለዚ የስ፣ ናይ ሕጂ ናይ ኦልሬዲ ናይ ስቶክ ማርኬት ኣለና፣ ናይ ሪል ስቴት እውን መፅእ ኣሎ። ባይ ዘ ወይ ናይ ሪል ስቴት ቅድሚ ገዛ ምግዛእካ ዝብል ክላስ እውን መፃና ኣሎ። Be ready። ከምኡ እውን ናይ ቢትኮይን፣ ናይ ፎሬክስ yeah will continue ማለት እዩ። Yes, it depend. What broker is the best in Canada? It depends. ትሬዲንግ ዲኻ ክትገብር ትደሊ፣ ሎንግ ተርም ኢንቨስትመንት ድዩ? I choose always Questrade and Wealthsimple። እዚኦም ክልቲኦም ዘለውና፣ ብዙሕ ኦፕሽን እውን የብልናን። እዚኦም ክልቲኦም ግን ፅቡቃት እዮም መብዛሕትኡ ግዜ። ስለዚ ሓደ ካብኦም ክትጥቀም ትኽእል ኢኻ፣ Questrade ወይ ድማ Wealthsimple ማለት እዩ። ኦኬ፣ ስለዚ እቶም ናይ ሰንበት ክላስ I know ብዙሓት ሰባት ይርእየኩም ኣለኹ ትኣትዉ ኣለኹም። Thank you። እቶም ትኣትዉ ዘለኹም ኣብቲ ግሩፕ ምስ ኣተኹም ሊንክ ክስደደኩም እዩ። And በቲ ሊንክ ከዓ መጠን ከዓ ብኣ ታሽሞ ክትገብሩ ኢኹም ማለት እዩ። Thanks፣ ኣምላኽ ኣዝዩ ይባረካ፣ ዕድመ ጥዕና። Thank you ሰላም ሓፍተይ፣ thank you ሰላም፣ ንዓኺ እውን ከምኡ። And ሰዓትን ፈረቓን ገይርና ኣለና። Thank you guys ስለቲ ኩሉ ትገብሩለይ ደገፍን ምትብባዕን ናይ ኩሉ ግዜ ኣዝየ የመስግን ማለት እዩ። So ናብ ካልኦት ሰባት ክበፅሕ እዚ መደብ ሸር ግበርዎ። እቶም ሸር ዝገበርኩም thank you so much, thank you so much። ሰላም መዓልቲ፣ ሰላም።